قدم قدم زبلكايا ويا عوتنا رئينايا اي بناندو يزبلنايا اي بناندو يزبلنايا لو ما عوتنا سرينايا اي بناندو اي بناندو اي بناندو اي بناندو اي بناندو اي بناندو ناتلتنا بقصنا لو متما بدانغانا ليهن حقو تغنيتنا توخلعا اريتانا سحر متت اولي عصي اي بناندو اي بناندو اي بناندو اي بناندو نتحيل عللنو نتجبنا دبرنو نتوعرو زلالا نتحيل صحفلا سحر متت وتت سختت اي بناندو اي بناندو اي بناندو اي بناندو طعم سمع طعم زينا حبوب حاوي زي كنينا لا حبوسا افريكانا تنفيح بالانشنا تركز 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 توكوس سددددي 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 إركساتكا كنت عرزا كنت عرزا على السعسعة كنت عرزا كنت عرزا كنت عرزا أبزل الحياة كنت عرزا اي بناندو اي بناندو اي بناندو اي بناندو جميرو موتم قدامو حاخيرو موت عقبه رايز دما زقدن بلعوم بينو حدي سحر متت قوي اسي اي بناندو اي بناندو اي بناندو اي بناندو نتابجا تميتوا قتل يا ونينوا عديش ندبي ابزع عليه تتعب وتسلم كلام كلم كلم علونا بحج ميدي في الموطيوم ببحني تطريق وتمن قدي سلام تخطات نايز channel كما يتخونوا ጽبوك تكونوا ناي وتر تمنيتنا باغنا نيولوم وون كم وترو العلا قداسنا زلو تحسوتات حزنا لكم قريبنا لنا مجمريا دما لايك مقبار شير مقبار نزي channelنا نحقسكم توك لكم يدلي الدهري زعبا سبورت بزح كفال كلوني مجمريا قنا بعالمنا زكاية زلو عقد صار الساعات كنركن فتنينا بوليتيكاو قطباوي نقول زتن كفارستي كخون مجمريا اسكي ازم هجرات عرب أبزوريانا زوزمبي وزلو رايو اسم علي. Turkey competing or cooperating in the Horn. In the bustling corridors of Somaliland's port terminals and the ceremonial halls of Mogadishu, presidential palace, two Gulf powers, once united by shared faith and commerce, are now vying for influence across the Horn of Africa. Behind the scenes of infrastructure deals and defense pacts, a subtle struggle for power regional sway is unfolding, with far-reaching implications for East Africa's security, trade, and politics. As Turkey cements its presence through military bases, reconstruction contracts, and cultural outreach, the United Arab Emirates counters with port concessions, private security firms, and discreet diplomacy. Though neither side brandishes weapons in public, their tactics بحفشة كم نريد زلنا إذن كل التهجرات بفلاي مع كلام مبرق هجرات نزجوا بانا ربحاناتهم نمثلات يقايل لو كنبل خلبت حتى كنت ربحاناتهم دما aggressive اليوم زدلي وزلو. There's nothing wrong حدا هجر ربحاناتو انترسناتو نخسالت ناب مع كلام مبرق ناب كرن أفريقيا يكون ناب كلا عالم كوي نبور نجاريو نايزيوم هجرات عرب جلوس أجمعن اتربحاناتهم بواغانا يتن هجرات يقبروا بمهلاومي سلزي دارجا أفكارنا أفريقيا زلوا زعبية سجام أبزوان زي هلق نايزهم عرب قبل ما يكلم هنا تركويان عرب سلزي يكونوا زيادة بأس زلوا نايزن جالف ستيتس بحلا قصر حدا زعبية ديستراكتيف ويكا حدا قد يترات أو زلوا إمارات كون كله موافرنا تدما إثيوبيان سوماليان كنا بالغل أب سودان دما حميتي بجاك إيرترا تزوباتي نسو زي كواز أو حيلون على لك كتزارب هيتخلنيها كمو كلاتهم كندنا تو كانت زي كونه قطر زبحال بزح ترايد تعود بزح بوتات يدلو سعودية زبحال كوميو ثلاثة زين كابت قال في السيتس كونا خلوها تركز زبحال دما كابرحو قبت وانتو ساميك سنت مالتيو نزي زوبانا دارجا أب كله نايت زوبا شجرات يعبين أس إيدوميتيوم للو أبي زيادة قول يحير له تكونتات حجي أب سوماليا زيادة زر زلو سوماليا سوماليلاند سومالن تاريخيا كلته
regional powers تي سوماليا زبال مقاديشو زلو حيلي مس تركي وجينلو كنبل نخل اتكال دما بفلاي سومالي لاند ستر عيدي يكون انت بونتلاند زبال جوبالاند زبال ون تخونه مزي امارات زبال وي ون زي امارات زبال زلا على صلوا كم زلو وي زنجر زلو اب غداي ناي سودان بقربان تاريخنا بنت تي بوساسو زبال بونتلاند زلو ايربورت نبل نخل وي ون ودب تزعبي من نهاريا وي ون مبقسي نايتي اصوارات نحمت وهاب زلو ስለዚህ ሱዳን በተደጋጋሚ ነቲ ሶማሊያ ብፍላይ ድማ ነቲ ፑንትላንድ ዘሎ ቦሳሶ ዝበሃል ቦታ ካብኡ ዝብገስ ንሱዳን ሽግር ፈጢሩላ ዘሎ ብምባል ንሶማሊያ ገለ ነገር ክትገብር ሕቶታት ካብ ምቕራብ ድሕራይ በለትን እንትኾነ መንግስቲ ሶማሊያ ናይቲ ፌደራል መንግስታት ብመቃዲሾ ዘሎ ንኢማራት ጠጠው ከብል ወይ እውን ነቲ ፑንትላንድ ዘሎ መንግስቲ ክፀሉ ዝኽእል ዓቕምናቱ ድሩት ስለ ዝኾነ እቲ ኢማራት ዝበሃል ድማ ኣብ ሰራውር ደሙ ዝኣተወ ስለ ዝኾነ ሶማልያ ወላ ሓንቲ ክገብራ ኣይክእሉን እዮም ጥራይ ንሶም ክብሉ ዝኽእሉ ኣብ ካልኦት ትገብሮ ድሌትኩም ኣብ ዓድና ጥራይ ተበላሽውልና ምናልባት ንዓኸባ እንተኢሎም እዮም እዚ ኩሉ ንክግበር ድማ እቲ ዝዓበየ ተራ ዝፃወት ዘሎ ኢትዮጵያ ዝበሃል ሃገር እዩ ኢትዮጵያ ዝበሃል ሃገር ዳርጋ ሙሉእ ብምሉእ ኣብ ኢድ ኢማራት ወዲቑ ዘሎ እዩ ወላ እኳ ኣብ ሃገር ዝዓቢ ዘሎ ቁጠባ ከም ዘለዎ ኢሎም ፅቡቕ ሽም ክብዎ እንተፈተኑ ኢማራት ዝበሃል ኣብዚ እዋን እዚ ብመንገዲ ኢትዮጵያ ድሌቱ ክገብር ዝኽእል ሓይሊ ኮይኑሎ ስለምንታይ ከምኡ እንተኢልና ኢትዮጵያ መደበር ናይ ዲፕሎማሲ ናይ ኣፍሪካ ስለ ዝኾነ እቲ ኢትዮጵያ ዝበሃል ዘለዎ ዓቕሚ ኣብቲ ናይ ሕብረት ኣፍሪካ ይኹን ወላ ኣብ ናይ ካልእ እውን እንተኾነ ንዕኡ ዝያዳ ሓቑፍካ ብምሓዝ ንዕኡ ዓበይትካ ብምሓዝ ብዙሕ ነገር እቲ ኣፍሪካዊ ሕብረት ክዛረቦ ዝኽእል ወይ እውን ክብሎ ዝኽእል ዝነበረ እንተነይሩ ማለት እዩ ንዕኡ እውን ብመንገዲ ኢትዮጵያ ጌርካ ሽፋን ብምግባር ዝኾነ ይኹን ኣንፃርቲ ኢማራት ዓቢ ተበግሶ ወይ እውን ሓደ ውሳነ ብሕብረት ኣፍሪካ ከም ዘይሓልፉን ብምግባር ነቲ ሃጓፍ ይጥቀመሉ ኣለዉ ስለዚ ናይ ብሓቂ ሃገራት ኣፍሪካ ብፍላይ ድማ ቀርኒ ኣፍሪካ ካብ ንብል ከማን ዝያዳ በዘን ጋልፍ ስቴት ዝተረቢሾም ዘለዉ ቀርኒ ኣፍሪካ እዩ እዚ ኣብ ሓደ ካብቲ ንኤርትራ ኣብ ብድሆ ኮይኑ ዘለውን እዚ እዩ ምክንያቱ ኤርትራ let's be honest ካብ ኢትዮጵያ በይና ዝመፃእ ስግኣት ክንዱ ኣይምኾነን ነይሩ ካብ ሱዳን እውን እንተኾነ ካብ ዝኾነ ይኹን ካብቶም ጎረባብቲ ካብ ውሽጣዊ ዓቕመን ዝመፅእ ስግኣት ንኤርትራ ክንዱ ንኤርትራዊ ደፍርሆይት ነገር የለን ዝኾነ ይኹን ኩናት ወይ እውን ተፃቦታት ንዝኾነት ይኹን ሃገር እንኮላይ ንኤርትራውን ስግኣት ይፈጥረላ እዩ ዝንቡር እዩ ኢትዮጵያ በይኑ እንድሕር ኮይኑ ግን ንኤርትራ ክሳዕ ክንዱ ስግኣት ኣይፈጥረሉን እዩ እቲ ፀገም ናይ ኢትዮጵያ መብዛሕትኡ ግዜ ንኤርትራ ሽግር ዝኾኖ ብዝሒ ካልኦት ንዕኡ ከም መጋበርያ ገይሮም ኣብ ኤርትራ ኣጀንዳኦም ከሳልጡ ዝደልዩ ስለ ዘለዉ እዩ this is the ዳርጋ ንነዊሕ እዋን ፀገም ናይ ኤርትራ ኮይኑ ዘሎ ክንብሎ ንኽእል ኢና እዚ ናይ ኢትዮጵያ ተራ ግን ሕጂ ካብቲ ኣብ ዞባና ዘሎ ናብ ዩኤን ገፁ ድማ ይኸይድ ኣሎ ንሕብረት ኣፍሪካን ገለን ከዓ ተጠቂምሉ ክንሪኦ ኢና እሱ ኤርትራዊ መልሲ ሂባትሉላ initiatives reveal a calculated contest for the Horn's future. Today, we unpack the silent realignment, mapping the lines of cooperation, the arenas of contest, and the stakes that will define East Africa's next chapter. On paper, both Ankara and Abu Dhabi champion prosperity through connectivity. ሓደ ኣብዚ ክንግንዘቦ ዘለና ሕጂ እውን ደጋጊመ ክገልፆ ዝደሊ ወላ እኳ እዚ ንሪኦ ዘለና ኩነታት ኣብ ዞባና ዘለዉ ኤርትራ ንመን ትሕግዛላ ንኣብነት እንድሕር ኢልና ኣብ ትግራይ ዘሎ ሓይሊ ምስ ህወሓት ፅምዶ ትገብራላ ወይ እውን ምስ ህዝቢ ትግራይ ፅምዶ ትገብራላ ፖለቲካሊ ድማ ምስቲ ህወሓት ኣላይመንት ወይ እውን ኣሰላልፋና ተቐይራላ ንብል ኣለና ኣብ ሱዳን ምስ ናይ ኣልቡርሃን ሓይሊ ኣሰላልፋ ገይራላ ኣብ ሶማልያ እውን ርኢና ነርና ኣብዚኣ ግን ሓንቲ ንፅርቲ ክትከውን እንኮላይ እቲ ናይ ህወሓት ሓይሊ ኣሜሪካ በይና ረኺባ ክንዚ ሚልዮን ክንበካ ኢና ከምዚ ዓይነት ፅልዋ ክንገብረልካ ኢና ከምዚ ዓይነት ፖለቲካዊ ስልጣን ክንበካ ኢና እንድሕር ኢላቶ መብዛሕትና ኤርትራውያን ንፈልጦ ኢና እንታይ ክብሉ ከም ዝኽእሉ ኣብ ሱዳን ዘሎ ኣልቡርሃን እውን እንተኾነ ኣብ ገለገለ ረኺቦም ንሃገርካ ከምዚ ኢንቨስት ክንገብረላ ኢና እንድሕር ኢሎም ሞ ኣንፃር ኤርትራ ተሰለፍ እንድሕር ኢሎም ሞ ናይ ግዜ ሕቶ እምበር ክስለፉ ዝኽእሉ እዮም እዚ እናፈለጠት ግን ኤርትራ እትገብሮ ዘላ ኩነታት ንዓታቶም ካብ ሓልዮት ጥራይ ዘይኮነ to some extent ንኤርትራውን ካቨር ክኾነላ ስለ ዝኽእል እዩ ንኣብነት ንሱዳን ሰራዊት ተሰልጢና ትባሃላ ክንብል ከለና እቲ ሰራዊት ነቲ ከባቢ ኣብ ከባቢ ዙርያ ናይ ኤርትራ ዘሎ እቲ ምብራቕ ሱዳን ንኩሉ ንዑ ንነፍሱ ክከላኸል ከም ዝኽእል ገይራ ነፍሱ ተማዕብሎ ዘላ ክንብል ንኽእል እዚ ከዓ እንታይ እዩ ካልእ ሓይሊ ናባና ገፁ ክሰግር ከም ዘይክእል እንተወሓደ ንሱዳን ሓራ ከውፅእ እንተደየለ ድማ ንምብራቕ ሱዳን ክመፅእ ከም ዘይክእል ጌርካ ዲፈንስ እዩ ስለዚ ወላ እውን እቲ ትገብሮ ዘላ ወላ ምስ ህወሓት ትኾነ እንተሰሪሑ ንነዊሕ ፅቡቕ እዩ እቲ ሕልሚ ኣክቹሊ እቲ ካብ 4 ኪሎ ይኹን ካብ ካልእ ክፋል ናይ ሱዳን ክመፅእ ዝኽእል ኩነታት ንምምካቱ ክሕግዘካ ዝኽእል ኣገባብ ክሳብ ዝኾነ ነቲ ኩነታት ክትጥቀመሉ ኣለካ ኢን ጀነራል ግን
أبزي كنريو زلنا أتي أسهل الفاني كرنا أفريقيا نبحكي بجنزب زجزو مرحتي أب كل يوم زلوا المحج نيرم حج لو بحجون كاوز غير كله يلكاك تجمت هاي تخلنيها سلازي إيرترا نبحكي أنا نزح حجي أب منقس إيرترا كم مغرى عمية بالليل عمية فلتي دروت عمي زلني نكندوز عقل منقس إيرترا كم مخرج خلا يكون كون نايمت أي ولا دم نسي كحسب زلون كسولو زلون زبل جنانه أبزو بانا بزح جزء إن تقلم حجر كم مخانا مستشجروا حق زنا زبلونا مسرقوا بوجن هزبي بلكم يلغون political elite أفكارنا أفريقيا زلوا مجابرياتهم كلهم جبت ديها إثيوبيا ديها سوماليا ديو السودان ديو everywhere you go it's the same story أب كل زلوا أبارات كيلو أب كل زلوا بجنزب كجزء زخوليا سلازي بجنزب زجزو كسب زخونه نابو نطفو باجت نابو نطفو نجر نجزيو شجرنا داك politicaون تسابوتاتني كقدلنا زغلبر نحوار مفتح كم تعالنايو إلكا كتتأمامنا اللي تخل كوينو أي سمعنني but sometimes نحجز سقعت كان نحجز اللي تجمعات تغتسجر اللي تخل مفتح من دايونا قداسي مسز بجن كل جزء مسز بز جبرت عمده مستقرايز جبرت له السودان جبرت له مسز بز هو مالك جبرت زغل مسز بجوبتي مسز بيمن كجبرت زغل مس كل كجبرت زغل مستقر بيت نازل له استراتيجي كاوزن دناي كونزل له نزي بحد وجن رأيه لن كان إيرترا أجاتي موازلو بده من البات أبزي ريحهم من يركم يهم أبكالون أبتفلالي بوتا كزرب سمعنا لنا زيا تري وازلهم صوفيا تصفى مريم أنت قد داسيت بزعبازي أجاتي مزنبري ناي human rights زي ملكات قد دايز واتس حبريتا من قصير ترى يكون صوفيا أمباسادر صوفيا تصفى مريم برتعز بلا ملتيبا مع اللوجن قد ميوسك انتاي أجاتي من يرجو سمعوه زحلف مرقصي بتسعرين عب قداي إيرترا مرقصي حبرات هاجرات دقيف حلام عب بايت سبع مسلات حبرات هاجرات إثيوبيا سلطان فولي رابورتر سبع مسلات إيرترا محداس بمدمازام روي ناي بوليس لوتي زملكت مخانو تقليص علام بانصارو إيرترا كرم خلت عامتات عب محداس سلطان عالم لخاو تكال تحلاقي سبع مسلات ودو حبرات هاجرات أيفال كتبل أدميس أني رايام تقامي دمسي كابو السودان تشاينا بروندي كوبا وزيم اتي عبلالي إيرترا زنبر اقدا أزوار مملاس أبقرب أوان كسعب كم زغل ديبلوماسيات ملكيتهم بايت سبع مسلات حبرات حجرات أمام إيرترا بمزاج وسان حليف لهم بايت سبع مسلات حبرات حجرات ب4 حملة عبز كيد مجابيام نتي بخيل حجي محمد عبد السلام بابيكر زمرحن سبع مسلات إيرترا زمرمر فولي الوخ أمام كوكارز نزغرب تحتو نتي كلام إيرترا نتي فولي الوخ سبع مسلات أبقدات إيرترا سلطان مسرات زكايد تزعريم زحلف عربي 4 دقف 25 أنصار 18 دمام دمزة تعاقبه بمزجاب فتناء ودوق هنلام زي بإيرترا سوسر سجمتي زوتر بزي مخانم نقلت عزبتي كم زجرمه تفليت ألام مرمرة زكاير لازولو حنت هاجر بوقعوي دمزي عبيلا تخلفو مفتان عبزي نايل 10 عامات تاريخهم صحتي ترحيو ترايم يومان رايس ويتش نتوزيت بحاجوس بمقبال إيرترا أبت هاجر بزعبا زلو زسكا كحسب عمسلات سبسيون زغرب فليلوخ كتساناخلن سمو كتسألمن بتقبل زلاز عرين محبرس عالم كتعشو كم زي تخل زريم أقداسي ملأختي لهم إيرترا نزي 7 مسلات كم نريد لنا إيرترا والنزي ملتي بعتلو نيرا عبد مقابايا استبهل زربا مجمريا مخن سمع أتحاحزنا نقولو أبتي بايتا استزربا بتحده منكسي إيرترا تخيف وزلو دما بتخالي نقولو أتحاحزنا كنريو اندحريتي أبايتا استزربا نيراتن فيديو if I can find it I'll share it أبزي نيراتني أتو Haptom Zarai his fallacious premises, his malicious language, and blatantly politicized agenda it embodies. We find ourselves yet again confronted with the recycling of a discredited narrative peddled by the same group that has shamelessly weaponized human rights of coercion and political geopolitical. إيرترا ملو بملو نتي قبل عليها استوسنة ويون استجبر كنتات ملو بملو كم زنة أقطون نبوليتيكا وأجندة تبعيلو زجبر زولك كم زخنا وإنجليز على بفلوي أمباسادر صوفيا تصفماريا مع بيكس صحفته أمباسادر صوفيا كل زياد نقا مغنياتو نتزجبر زولو بدحر مقارجات زجبر أب محبرة وميديا ونسلة تزرق حوزقة لولا قداس نتيجة اللو أنا إيرترا وين حبريتا لنا العلو كل دما أبت مجابيات دي ساتف كال سب محبر سب علمون تفلس لزلو غازيتنيات كنت سلزغلو. This outcome offers a clear and compelling indication that the resolution
lacks a strong, credible, and unified mandate. بحفشة, Eritrea has once again been vindicated as a voting pattern reveals a politically motivated agenda rather than an objective assessment. بحفشة, እቲ ኤውሮጳ ሕብረት ዝሃንደሶ ኩነታት ከም ዝነበረ ይዝግለጽ ዘሎ ኣብዚ the fact that nearly as many member states abstained as those who supported the resolution underscores growing discomfort with the politicization of country-specific mandates and the continued targeting of Eritrea through selective and one-sided narrative. Is the 17-year-long harassment of Eritrea is a vivid example of how a UN Human Rights Council is being used to advance ulterior political agendas. ስለዚህ ኤርትራ again ኤውሮጳዊ ሕብረት ኣባላት ናይ ኤውሮጳ ሕብረት ብዘለወን ድምፂ ጥራይ ዘይኮነስ ብዘለወን ፅልዋ ነተን ሃገራት ኣፍሪካ እንተሪኢኹም ኣብዚ ድምፂ ተገይሩ ዘሎ ዳርጋ ሙሉእ ብምሉእ ብጀካ ኢትዮጵያ ሃገራት ኣፍሪካ ኩለን ድምፀን ዓቂበን እየን ሓቢአን እየን ኣብስቴን ገይሮም ድምፂ ኣይሃባን እዚ ኻ እንታይ እዩ ንኤርትራ ክድግፋ ከም ዘይክእላ ስለዚ ኣንጻር ኤርትራ ክተድምፁ ተዘይክኢልኩም ድምፅኹም ዓቅቡ ወይ ድምፅኹም ኣይትሃቡ ዝብል ብድሕሪ መጋረጃ ዝተገበረ ኩነታት ክህሉ ከም ዝኽእል ኢና ብጀካ ኢትዮጵያ ኩለን ሃገራት ኣፍሪካ ድምፀን ዓቂበን ኣለዋ እታ ተባዕ ትባል ሓንቲ ሃገር እውን ብሩንዲያ ንሳያ ኣብ ጎኒ ኤርትራ ብሩንድን ሱዳንን እየን ክልተን ኤርትራ ደጊፈን ካልኦት ድማ ኩባን ቻይናን ኦፍ ኮርስ ናይ ቻይና ነዚ ኣብ ጎኒ ኤርትራ ደው ምባላ ልዑል ኣገዳስነት ዘለዎ እዩ ስለምንታይ ከምኡ ንብል ዘለና ምክንያቱ እዚ ሕጂ ንሪኦ ዘለና ማንዴት ፅንሕ ኢሉ እገዳ ከልዕል ስለ ዝኽእል እቲ እገዳ ድማ በቲ ሴኪሪቲ ካውንስል ክሓልፍ እንድሕሪ ኮይኑ ከቢድ ክኸውን ቻይና ኣትሊስት ብቬቶ ፓወር ጌራ ጠጠው ከተንብለን ተኽኢላ ቅድሚ ሕጂ ራሻ ኣብ ናይ ሱዳን ድዩ ኣብ ናይ ካልኦት ሃገራት ከምኡ እናገበረት እገዳ ብምዕፃው ሴኪሪቲ ካውንስል እገዳ ከምዘይገብር ገይራ እያ ስለዚ ሕጂ እውን እንተኾነ ንዚአን ክልተ ዓበይቲ ሃገራት ዘሎ ዲፕሎማሲ ብዙሕ ፃዕሪ ከድልዩ ደጋጊምካ ኮንሰልቴሽን የድሊ ነዚአን ሃገራት እዚኣተን ምክንያቱ እዛ ድራማ ኢትዮጵያ ሙሉእ ብምሉእ ነቲ ናይ ዩኤን ዝነበረ ኩነታት ኣብ ልዕሊ እገዳ ንክቕይርዎ እዮም ዝጓዩ ዘለው ብኩሉ ከምኡ እዮም ዝፅሕፉ ዘለው ወታደራዊ ዓቕሚ ንሻዕብያ ከም ዘይክእልዎ ፈሊጦም ኣለው ኣብ ተረዲእዎ ኣሎ so what are you going to do is ነቲ ዘለዎ ዲፕሎማስያዊ ሓይሊ ወይ እውን ፅልዋ ንዑ ተጠቒሙ ኣንጻር ኤርትራ ድራማታት ክገብር እዩ now is a very important part ኣብዚ ኤርትራ ምስ ኣሜሪካ ትገብሮ ዘላ ዲፕሎማሲ ወሳኒ ይኸውን ንኣብነት ኣብዚ ናይ ኣሜሪካ ድምፂ probably ኣብ ጎኒ ኣብ መን ነራ እንታይ መሪፃ ናይ ኣሜሪካ ኣይረኣኾን ኣለኹ probably እንታይ ኢላ ነራ ኣሜሪካ could be another thing ብሓፈሻ ኣሜሪካ ግን ኣብ ከምዚ ድራማታት ያላን ኤውሮጳይ ነዚ ድራማ ዝተቐቢሉ ዝሰርሓሉ ዘሎ ስለዚ ኤርትራ ምስ ኣሜሪካ ትገብሮ ዘላ ዲፕሎማሲ ልዑል ኣገዳስነት ክህልዎ እዩ ስለምንታይ ኤውሮጳ ነቲ ሓጓፍ ኣሜሪካ ፈጢራቶ ዘላ ንናቶ ኣጀንዳ ክጥቀመሉ ክፍትን እንዲ ግን ድሩት ዓቕሚ ዘለዎ ኤውሮጳ of course እቲ ኣሜሪካ ዝበለቶ ኩሉ ይቕበል ማለት ኣይኮነን ንሱ ናቱ ጭዋዳ ኣለዎ እዩ ናቱ ፅልዋ ኣለዎ እዩ ቀሊል ዘይኮነ ፅልዋ ኣለዎ እዩ ንሱ እውን ኣብቲ ኢንስቲትዩሽንስ ናይ ዓለም እውን ዓብ ፅልዋ ኣለዎ እዩ ብሓፈሻ ግን እቲ ምስ ኣሜሪካ ተጀሚሩ ዘሎ ስራሕ ብዝለዓለ ክድፋኣሉ ከም ዘለዎን ኤርትራ ድማ ኣገይን እዚ ዘለዋ ብድሆ ብፍላይ እዚ ሂማን ራይትስ ዝበሃል ኩሉ ግዜ ምስ በድሃዩ to some extent ኤርትራ ቁርብ ትለ ፍሌክሲቢሊቲ እንተትገብር ዋላ ንእሽተይ ተበግሶታት ናይ ኣብ ውሽጣ ዘሎ ኩነታት ገለገለ ካብቶም እሱራት ዝብልዎም ዘለው ንሳቶም ዝኸስዎም ነዚኦም ክትሕጉስ ከቢድ እንድዩ ይርዳእኒ እቲ ዲማንድስ ናቶም መወዳእታ ስለ ዘይብሉ ግን ገለገለ ነገራት ተፈቲንካ እውን ገለ ነገር ውፅኢት መምፅእ ዝብል እምነት ኣለኒ ምክንያቱ ሓንቲ ነገር ከይገበርካ ንሳቶም ወይ እውን ሓንቲ ነገር ብናቶም መለክዒ ስለዘይተገበረ ነቲ ኩነታት ከነልዕሎ ንኽእል ኢና ዝብል እምነት ይኸውን anyway እዚ ክትርድዎ ዘለኩም እገዳ ናይ ኤርትራ ከልዕልዎ ከለዉ እውን እኮ ፍሉይ ነገር ስለ ዘጋጠመ ኣይኮነን ቅድሚ ሕጂ it's just a political situation ግን ኤርትራ እውን ነዚ ኩነታት እዚ ገለገለ ነገራት ምትዕራይ ክትገብር ዋላ ንመቐሸሺ ገለ ነገር ካብቲ ዘለዋ ኤግዛክትሊ እንታይ ክትገብር እዮም ዲማንድ ዝገብርዋ ዘለው ዝፈልጦ የብለይ እንተ ሊሳናቶም ነዊሕ ክኸውን ይኽእል እዩ ናፃ ፕረስ ዶ ጋዜጠኛታት ክኣትውሎም ዶ ስራት ክወፅለዎም ዶ maybe ሃገራዊ ኣገልግሎት ጠጠው ክብል ኣለዎ ዶ there might be a lot of conditions ንሳቶም ክቐምጥዎ ዝኽእሉ ነዚ ኩሉ ክትገብሮ ይትኽእል እያ ኤርትራ still ኣብ state of emergency ዘላ እያ ኣቢ ክወርር እየ ክጎብጥ እየ እናበለ ዘፈራርሃላ ዘሎ ሃገር እያ ስለዚ ንኩሉ ከተማላይ ትኽእል እያ ግን ገለገለ ነገራት ብምግባር ነዚኦም ከተዕግበሉ ትኽእል መንገዲ ይህሉ ዶ ኸውን ዝብል ሕቶ እውን ኣለኒ but still ኣብ ገለገለ እቲ ኢትዮጵያ ዝበሃል ኣንጻርና ጠጠው ኢሉ ክሳብ ዘሎ ነቲ ነገራት ኣብ ምትሕልላኽ ቀሊል ክኸውን ኣይኮነን ካልእ ኣብዚ ንሪኦ ዘለና እዚ ሱዳን ናይ ሱዳን ጋዜጣ ሱዳን ትሪቡን ዝበሃል እንታይ ኣውፅኡ ኣሎ
زدما أبي أحمد ساكن دي زراجيتو كم زغنا في زباناتنا تتجاجامي زقلت أنا هيو تايلوم أوتيوم على السودان من البات نعاك إنه مقلاتي حن تابزي إثيوبيا بعلم ريبورت جرميرو ሚሊሻ ከፊት አሰልፎ በሱዳን የተያዘውን አልፋሽቃን እያስለቀቀ መሆኑ ተሰምቷል። የኢትዮጵያ መከላከያ ሰራዊት የአማራ ሚሊሻዎችን ከፊት ለፊት አሰልፎ በእርስ በርስ ጦርነት የተወጠረውን የሱዳን ጦር ከአልፋሽቃ እየገፋ መሆኑ ተዘግቧል። የሱዳን ባለስልጣናት የኢትዮጵያ መከላከያ በሰሜኑ ጦርነት ወቅት ከለም መሬታቸው የተገፉ የአማራ ሚሊሻዎች ከፊት አሰልፎ አልፋሽቃን እየቀማን ነው ብለዋል። ከ4 ዓመታት በላይ ከእርሻ መሬታቸው ተገፍተው የቆዩት የአማራ አርሶ አደሮች የሱዳንን ጦር እየገረፉ አልፋሽቃን መቆጣጠር መጀመራቸውን የሀገሪቱ ተነባቢ ጋዜጣ ጦርነት የተወ هجي انتاينا نرزلنا ابزي زياون حنت كابتن اقدستي كنتات ابزي هجي نريو زلنايو انتايا ساخه if I go back to the article سودان ابغزي كوينات ناي تግራይ انتاي جيرومي زبال نيرنتي الفاشر زبال ناتوم ናይ ሕርሻ ቦታታት ናትና ይብጽሕና ይዝበልዎ ወታደራዊ ምንቅስቃስ ገይሮም ከም ዝተቆጻጸርዎ ዝግለጽ ሓበሬታ ነይሩ ኣብቲ ግዜ ኢትዮጵያ ድማ ዝኾነ ይኹን ኩናት ንገብረሉ የለን ብፖለቲካውን ብዲፕሎማሲያዊ መንገዲ ዝብጽሕና መሬት ክንመልስ ኢና ዝብል ዘረባ ነይሩ ሎሚ ድማ እቲ መሬት ኣምሓራ ስለ ዝነበረ ኣምሓሩ ኣብይ ኣሕመድ ናይ ኣምሓራ መሬት ተኸይዱ እንታይ ግድሶ ደይ ናይ ኣምሓራ ስለ ዝኾነ ክመልሶ ዘይደለየ ዝብል ዘረባ ብብዝሒ ይስማዕ ነይሩ ኣብቲ ዋንቲ ሕጂ ድማ ሱዳን ኣብ ሕማቕ ኩነታት ኣብ ዘላትሉ بملشا ناي أمحران كمون ناي فدرال كوينو ذات مريت نخملسو كيدون كم زلوز قالس حبريتالو the image depicts Ethiopian militia crossing into militia مالتي زت ناي أمحران militia يمزلوزلو crossing into Sudan's الفاشق regions بال a fertile border area contested since 2008 كابل تشين شو متنابيلو كلتي ينزل كراهرالو زنبرا بوتايو where a secret agreement between Sudan and Ethiopia allowed Ethiopian farmers to cultivate land but Sudan reclaimed control in 2020 amid escalating tensions ስለዚ ወላው ካብ 2008 ሓደ ምስጢራዊ ርክብ ተገይሩ ኢትዮጵያውያን ሓረስቶት ነቲ ቦታ ክጥቀምሉ ተፈቅደ ኣብ እስራ ግን ሱዳናት ነቲ ቦታ ተቆጻጺራት ከም ዝነበረ ዝግለጽ ኮይኑ recent incursions exploit Sudan's civil war which since April 2023 has displaced over 8.8 million and caused famine killing 500,000 children ስለዚ ኢትዮጵያ ድማ ነዚ ሕጂ ኣብ ሱዳን ወሪዱ ዘሎ ካብ 2023 ጀሚሩ ወሪዱ ዘሎ ሽግር ከባቢ 8 ሚሊዮን ህዝቢ ተፈናቂሉሉ ዘሎ ፍርቂ ሚሊዮን ዝኸውን ልዕሊ ፍርቂ ሚሊዮን ህዝቢ ድማ ብጥሜትን ካልእን መይትሉ ዘሎ ኩነታት መዝሚዛ ነቲ ናይ ሴኪሪቲ ፀገም ዘሎ መዝሚዛ ዕጡቃት ምልሻ ብምስታት ብሎክ ሱዳን ፋርመርስ ስለዚ ነቶም ናይ ሱዳን ሓረስቶት ብምኽልካል ነቲ መሬት ይቆፃፀርዎ ከም ዘለዉ ይዝነገር ዘሎ historical data from international crisis group suggests unresolved border agreement and external mediation failures like the Emirati proposal to split al-Fashiq fuel ongoing disputes ስለዚ ወላ እኳ እቲ ኢማራት ሸምጊሉ ነቲ መሬት ኣብ ክልተ ክመቕሎ እንተሓሰበ ስለዘይ ተረዳዱ እቲ ኩነታት ኣብ መንጎም ዘሎ ሓደጋ ኣብ ዝጠዓመ ወሪዶ ንክሕዞ ዘፍቅድ ኮይኑ ለማለት እዩ ስለዚ ሱዳን ምስ ሕጂ ዘላቶ ፀገም እቲ ቦታቲ ብኢትዮጵያ ክትሓስከ ክኢሉ ከም ዘሎ ዝንገር ዘሎ ብግምጣሉ እንተሪእኻዮ እንታይ ኢና ንርኢ ዘለና ኣብይ ኣሕመድ ናምሓሩ ነቲ ናይ ቀደም መሬትኩም ካብ ትግራይ እቲ ምዕራብ ትግራይ ወልቃይት ዶገለዶ ክትሕዝዎ ትኽእሉ ኢኹም ዝብል ዘረባ በዚ ድማ ካብ ሱዳን መሬትኩም ክተማልሱ ክሕግዞኩም ክኽእል እየ ክብል ከሎ ናይ ኣምሓራ ደገፍ ንኽረክብ ገለ ነገር ክሕግዞ ከም ዝኽእል ምፍላጥ የድሊ ነቲ ሙሉእ ብሙሉእ ነቲ ኢሊት ናይ ኣምሓራ ኣብ ጎኑ ክገብሮ ተዘይከኣለ እውን ሰም ኤክስተንት ገለ ኣምሓራ ኣብ ጎኑ ንክሕዝ ክሕግዞ ዝኽእል استراتيجي كون غليو بس خوين بتي سودان أبزع جزء لاتو كنتات نزي مريت زي تقاليسا كتملصو ويون كتستخاخلو يا كتزارب تخل كزرب زغل كوينيس معنني مغنياتو بعبيو أبزلن كان حد شارتيكل رنير أب كالو زي كريكم كفتني بعبيو تي مريت أبتنريس أنا هنا نرانا نكتسل غلينا سودان بعبيو انتايا قات إموالو يزبال زلو እቲ ሕሜት ዝበሃል ተቆፃፂርዎ ዘሎ መሬት ወሲዱ መንግስቲ ክቀውም ምዃኑን እቲ መንግስቲ ድማ ኣብ ኒያላ ዝበሃል ከተማ መደበር ክገብር ምዃኑን እቲ ኣብ ኣሜሪካ በተን ናይ ስዑድያ ናይ ኢማራት ከምኡ ናይ ግብፂ ኣሜሪካ ትገብሮ ዘላ ዋዕላ ድማ ፕሮባብሊ ንሱዳን ኣብ ክልተ ንምምቃል መስርሕ ክጅምሩ ከም ዝኽእሉን እቲ ኣልቡርሃን ዝበሃል ድማ ነዚ ተዘይ ተቐቢሉ በቲ ከም ዘንብቦ ዘለኾነ ማለት እቲ እስራኤል ዝበሃል
مفررح زقبر زلا أبغى متيتيقة نوعو حراي نخبل تدي بلد ما ناي مقنت عليه قناي كله مسرح وين كبر كم زخلنا نرجالنا all in all كله دمير كاب دي التاريخة السودان بحكي أبز حزن مدرخ وديقة خمسة لا إنا خنر نغل الزدما نتكونتات بعبيو بزح شجر كفتر زخلينا نرجالنا السودان بس إثيوبيا ولا حنت قبرت خل نجاري لنا بزوالتي سراويتنا يا البرهان نتنا حميت كونتات راي كمان كواتر أي كالن زلو تجمتي العجم سان إثيوبيا مريتي توسيدي لو كينات كجبري زبل جمد بفتمي باللينانه زي زقبرو زلو سقوم تتاتجن نعبي probably بوك مثلا زغل حيلتاتون نمكل خال سراويت نخنك ساقس تبو زلو زبا محرا أبغونو نخص لفلو أجندا كله من نالبات سخونا نجار كمثلا تخيلوا بون زمت حيلي نمكل خال حجزنا خلي تعوزوا له مليش أنا محرا وي ونجلي زبل calculation كون خليو سلمتاي كسب حجدت إن حين برون تكوينات ناي السودان نوي هجيرو حجد قبر زلوجن تناب إيرترا كوينات دوغلودو ده حسب زلو مسوعات حسكا كرأن كحسب نزخل كونتات على ويو بتقين بتجن نسو بزعبانة إيرترا قدايون كزارب جميرة مالويم إيرترا أب أمريكا تقبر زلا دبلوماسي خميم ببولو إثيوبيا كريكم يا مجمع رجال زياس كسمعوا إيرترا لو على وجه هجرنات بجد إثيوبيا كان للتونيان فلق ما بتوع هجر مون ኢትዮጵያ ሉዓላዊ ሀገር ናት። የባህር አክሰስ ካላገኘች ግን አገር መሆን አትችልም። በእነሱ ወገን ደግሞ መከበር አለበት። እሱ አብሮ ለመኖር ያለው ነገር ሰጥቶ መቀበል ነው፣ በንግግር መሆን አለበት። ይህ ሲሆን የተከበረው ምክር ቤት መገንዘብ ያለበት ነገር እንታይ ዝብል ዘለዚ ኤርትራ ሉዓላዊት ሃገር እያ ካልኦት ሃገራትን ሉዓላውያን ሃገራትን ሉዓላውነተን ድማ ክኽበረለን ይግባእ። ኤርትራ مسانا كوني تديلا بحيلوي مسانا كون نبللو مخنيات يبلان again تزربان بإيرترا جتمزز زلو كم منتاز بقس مخانون قمت يدليو عندار زربان كسكاس زربان مخانون ردانا له قتيلو تزتك أملو زلو أبنتاتون ترينا نحنا قلو لاويان هاجر كن كون تخينا إثيوبيا بزوان زلو لاوي تهاجر يكون تنيت بزلو سلمتاي أفتق بحر سلزي بالله أفتق بحر ترخيبات ريالو لاوي تهاجر كتكون تخيلي زبلنا زلو so زي مسير ترى زراخب قدايا يكون التزرباناتو إن جنرالي تقرمكم من الزربازي تيشفنوا له زفتنوا عاد بزحات ريالله كنا من تاي لوبي جروب كم زلون كنا من تاي نت بروباغندا ناتو زدف قالوا عقب سب قصير خم زلوني زقن وجه حسيتي ولا حنتي ليجال بيز حقاوي بيز زلو وزرباي كنا نتي حاب زيرو السبقس زرباينا سما زل سلامتايكم بلا لغانه معجون صحيفه ابي يخون منقس إثيوبيا زخونه يكون حقاوي كنتاب جبت انت زنبرو نيرو بحرنا إيرترا كليم نخقبر ويون يقبعني قبل $1 بليون انفستيجيرو اب فقد بيت فردتات إيرترا كل المبلغ نيرو سلامتايكم زي قبره because he doesn't have anything ولا حنتي كنتاب تكون جبت يبلون إيرترا بعين حقي ولا بعدنا إيرترا يقبعني ويون افتق بحرنا إيرترا يقبعني قبل that's why دراما كفتر زمر زلو that's why سمعتها وهو تتعز فتر زلو that's why عفار زنا جن أفريد النابلة شجرة فتر زلو again زوم سبازياتهم العموم كميجركا نتيجة لو كنتات distracted كبرمو أجندة بحري قباكايو نيرو كايلكا زيل نجر ولا حنتي حقاوي سند ديبلو حقاوي سند راجع اللي يكون أبيت فرد خيط كازو خونه يكون ما بقيس حسابهم خونه كازي كل قلتيفو ديسميست كونز الكيز يا تقرب تقل لازم انت هتقبر ذلك كاب حقاو من قدر حقا لك كم زي ابنتكم بكمي ودون قالن وي حسب حدارنا يروم حدا كاباتو بعلو نتحدار افريس وخيدو على السوشيال ميديا ماتيو كم زي بديلو نيزبل ندحرنا بحق تبديل كاخينكا بيت فرد خيتكا كسوس ندحرلكا انت يبلكا خاصه يكلني يبلكا سلامتا بيت فرد جبت امصيهم كبلو على السوشيال ميديا كن جبت امص زبليل سويلو كزاربول وي سويلا كتزارب تلفلف تغل قال لهم دمام ساعتهم بتسمع التزاربات غيرهم نتي كالي سب على السوشيال ميديا دي تزاربه نعو قبلوا يقولوا زيالك على السوشيال ميديا الرياض لنا ناي ريليشن شيب صقم تقلدي في السوشيال ميديا بعبي ميديا وسو تزاربه نسو كم تبدل استوس انغير كازره اب انترناشونال كوميونيتي كومينان رزلنا اوف كورس افت انترناشونال كوميونيتي زلو يفلطيو بعين حقي زز بلو زل ابي انت زنبرو نيرو زي كسانه هاجر يبزلو but they know ولا حنت جبت خمسه يقول جن اتعسرت غزي على السوشيال ميديا متي تزاربه زلو نعنا حدقا قربسي صقمسي فترلنايو ስለዚህ ነቲ
ማይንድ ሰት ናይ ሰባት ኤርትራ ሓንቲ ትጽሕፍንያ ለትሰይን ወላ ሓንቲ ትብልንያ እንድሕሪልና ንሱ ግን ንሱ ይኹን ዲፕሎማት ናቱ ማዓት ኮንተንት ኣብ ሶሻል ሚድያ ኣብቲ ገባሕርሲ ኢና ህዝብና ተጨቢጡ ኣብ ማእሰርቲ ናይ ጂኦግራፊ ንቕመጥ ኣለና ጎረባብትና ድማ ብቢዝነስ ዲል ንግበር ንዘራረብ ተይልናዮም ኣይሰምዑናን እዮም ዘለዉ ክብሉ ከለዉ እንታይ እዮም ዝብሉ ወይ ተሓቆም እዮም እዚኦም ማለት እንታይ እዮም እቶም ጎረባብቶም ግን ጥዕና ኣለዎም ድዩ ከመይ ዝብል ተርዲኦም ብሎ ጥዕና ኣለዎም ድዩ እንታይ ኮይኖም እዮም ዘይዘራርቦም ስለምንታይ ምስኦም ዲል ዘይገብሩ ስለምንታይ ምስኦም ዘይሳረቡ ከመይ ዝብል ተቆጥዒ ድመፃካ ትሰብ ክትሪኦ ከለካ ስለምንታይ ዲል ዘይትገብሩ ዲል ምግባር ዝኣብየ ሰብ ኣሎ ድዩ ስለምንታይ ከምኾን ዘሎ ኦፍ ኮርስ እቲ ድራማ ነገር ንክቕፅል ስለ ዝድለ ዘሎ እዩ እቲ ድራማ ንክቕፅል ስለ ዝድለ ዘሎ ንሕና ግን ከመይ ኤርትራውያን ዲባንክ ክንገብሮ ኣለና ሓሳዊ ምዃኑ ብፍላይ በብዝሒ ኤርትራውያን ኣብቲ ገባሕሪ ኣብ ኤክስ ብፍላይ ኣብ ኤክስ እቲ ዝዓበየ ፖለቲካዊ ምንቅስቃሳት ተኻለ ኩሉ ተወሳኺ ጥራይ ክብሎ ዝኽእል ኤክስ is a very important for political discourse ስለዚ ኣብ ኤክስ ዝግበር ስራሕ ድማ ንፖለቲካዊ አካይዳ ዓብ ጽልዋ ኣለዎ ነው ቀይ ባህር የዳር ተመልካች ልትሆን አይገባም። አንደኛ የሉዓላዊነት ጉዳይ ነው፣ የናሽናል ስትራቴጂ አካልም ነው። ሁለተኛ ነገር ደግሞ በአካባቢው እየተደረገ ያለው እንቅስቃሴው ራሱ እረፍትሽን የሚነሳ ነው። ከዛ አኳያ እንግዲህ የኢትዮጵያ መንግስት አክሰስ ቱ ዘ ሲ በተለይ በቀይ ባህር በኩል መሆን ያለበት ለምንድን ነው? አንደኛ ታሪካዊ ነው። ይህንን ህጋዊና ፍትሃዊ የባህር በር ጥያቄ በተመለከተ ከም ትሪእዎ ዘለኹም ኩላት ዜራ ናብ ኤርትራ ገጻ ዝጠመተት እያ በተገይ ኩሉቲ ፍትሃዊና ህጋዊና ብላብላ ቀለብ ቆለጭም ዘምጽኡ ላይ ነክስቲ ክንምታይ ክሐሰት ትኽእሉ እዮም ሕጋውን ፍትሃውን እንደዝነብረካ መጀመርያ ሕጋውን ፍትሃውን ነገር ኣብ ቲቪ ኮንካንት ዛረበሉ ንጎምሸትን ሕጋውን ፍትሃውን ጉዳይ እንተለካ ቤት ፍርዲ ኢኻ ትኸይድ ኣብ ቤት ፍርዲ ትፍታሕቲ ጉዳይ ኣብ ቤት ፍርዲ ከይድካ ወላ ሓንቲ ከተደምዕ ከም ዘይትኽእል ምክንያቱ ጭብጢ የብልካ ሕጋዊ ሰነድ የብልካ ሕጋዊ መርትዖ የብልካ ስለ ዝኾንካ ኣብ ቴሌቪዥን መፂኻ ንህዝብኻ ተደንቁር ኣደንቁርካ ድማ ደናቁር ወታደራት ሒዝካ መፂኻ ሽግር ክትፈጥር እዩ ዕላማ በሬኒ ወይ እዚ ንሪኦ ዘለና ምስ ናይ ኢትዮጵያ ምስ ናይ ዓለም ለኸ ፖለቲካዊ ነውፂ ኣብ ግምት ብምእታው እቲ ኩነታት ኣቢ ነታ ድራማ ክቕፅላ እዩ እንተቲ ንኩናት ዝምልከት እግሩ ስለ ዝሓፀረ ኩነታቱ ስለተበላሸወ ንሕጂ ኣይ ዶንት ቲንክ ናብ ኤርትራ ገፁ ኩናት ተንከስ ክብል ዝኽእል ብዓብዩ ንሳቶም እንታይ ክብሉ ጀሚሮም ዘሎ ብስምዖ የኢትዮጵያ ሉዓላዊ ድንበር በተናጠል መክፈቷን እንደ በጎ እርምጃ ለአሜሪካ አቅርባለች። አሜሪካ ስለ ሰሞነኛው ኢትዮ ኤርትራ ውጥረት አስመልክቶ ባለስልጣናቷን በዋሽንግተን የአሰራር ጉዳይ አስፈጻሚዎች ጋር እንዲወያዩ አድርጋለች። የአሜሪካ ውጭ ጉዳይ ሚኒስቴር 3 ባለስልጣናት ከዋሽንግተኑ የአሜሪካ ጉዳይ አስፈጻሚ ብርሃኔ ጋር ውይይት ማድረጋቸው ታውቋል። በውይይቱ ኤርትራ ከህወሓት ጋር የፈጠሩትን ጽምዶ የተሰኘው ግንኙነት የኢትዮጵያ ሉዓላዊ ድንበር በተናጠል መክፈቷ አጀንዳ ሆኖ ቀርቧል። ኤርትራ ጉዳይ አስፈጻሚዎች የድንበሩን መከፈት ይሁንታ እንደሰጡት ለአሜሪካ በመግለጽ የኢትዮጵያ ሉዓላዊነትን መዳፈራቸውን አረጋግጠዋል። ጉዳይ አስፈጻሚው ስለ ድንበሩ መከፈት ለአሜሪካ ባለ ብሓፈሻ ብዛዕባ እዚ ርክብ ኣብ መንጎ ናይ ኣሜሪካ ናይ ስቴት ዲፓርትመንት ወከልቲ ምስ ናይ ኤርትራ ኤምባሲ ዝተረኸቦ ብዛዕባ እዩ ዝዛረቡ ዘለው እዚ ከዓ እቲ ምብፃሕ ናይቲ ስቴት ዲፓርትመንት ናይ ኣሜሪካ ናብ ኤርትራ ዝነበረ ኣካል ናይቲ ኢትዮጵያ ናብ ሕቡራት መንግስታት ወይ ከዓ ናብ ስቴት ዲፓርትመንት ዝሰደደቱ ደብዳቤ ኣካል ናቱ ክኸውን ከም ዝኽእል ግምት ነይሩና ኣነ and now they are saying that ኢትዮጵያ ብግልፂ ንኤርትራ ከሲሳታ ስለ ዝነበረት ገለ ካብቲ ሰዲዶሞ ዝነበሩ ክሲ ብግልፂ ንኤርትራ ከሲሳ ስለ ዝነበረት መንግስቲ ኣሜሪካ ድማ ካብቲ ስቴት ዲፓርትመንት ፍሉይ ልኡኽ ናቱ ናብ ኤምባሲ ናይ ኤርትራ ከይዱ እዩ ክሓትት ዝኽእል ነይሩ ስለዚ ኣካል ናይቲ ኮንቨርሴሽን ዝተገበረ ምዃኑ ኢና ንርኢ ዘለና እንድሕሪ እቲ ኤምባሲ ናይ ኤርትራ ስቴት ዲፓርትመንት ናይ ኣሜሪካ ሕቶታቱ ኣብ ኢትዮጵያ ዝቐረበሉ ሕቶታቱ ሒዙ ናብ ኤርትራ ከይዱ ናብ ኣምባሳደር ናይ ኤርትራ ከይዱ ተዘራሪብሎ ኣምባሳደር ናይ ኤርትራ ድማ ትክክለኛ መልሲ ከም ዝሃቦን እቲ ኮንቨርሴሽን ናይ ክልቲኦም ናብ ፅቡቅ ገፁ ከም ዝኸደን ኣብዚያ ደብዳቤ ኣብ መወዳእታ ነጊረኩም ነይረ ንሳቶም ዝብልዎ ዘለዉ ኩናት ክጅምር ከም ዝኽእል ፍርህ ከም ዘለዎምን ኣብ መወዳእታ ካብቲ ኩናት ንክድሕኑ ኣሜሪካ ኩሉ ዝከኣሎም ክትገብር ከም ዘለዋን እቲ ብሻዕብያ ተደምሮ መንግስቲ ኤርትራ ተደምሮ ዝተፈላለዩ ዕጡቃት ጉጅለታት ኣብ ኢትዮጵያ ዘለዉ ኣብ ግዜ ክረምቲ መጥቃዕቲ ክገብሩልና ይኽእሉ እዮም ስለዚ በጃኹም ኣትሕኑና እዚ ዓይነቱ ዘረባ እዩ ዓመት ምሉእ እንታይ ክብሎም ሓጊዮም ንኤርትራ ቤን ከጥቅዕዋ ምዃኖም ብኸመይ ተጥቅዖም እዮም ንዓሰብ ክሕዝዎ ብኸመይ እዮም ሬጂም ቸንጅ ኣብ ኤርትራ ክገብሩ ክብሉ ዝሓገዮም ሓሰውቲ ምዃኖምን ወሽላኻት ምዃኖምን በዚኻ ትፈልጥ በዚ በማሕርኛ ገይሮም ዘመናዊ ኣፅዋር ዝዓጠቐ ሓያል ዝኾነ ዓንተር መወዳድርቲ ዘይብሉ ሰራዊት ኣለና ይብሉ በዚ ድማ ተገምጢሎም ርድኡና እዮም ዝብሉ ዘለዉ እዚ ርድኡና ሕጂ
تا أجندة وانتايا لولاونتنا تدفيرو له ግዛታዊ ዶብና ተደፊሩ له ኩሉ እዚ ዝብልዎ ዘለው ልኡላውነት ዝደፍር ዘረባን ስራሕን ዝገብሩ ዘለው ሰብ እዩ ኣሜሪካ ኣብ ጎኖም ኮይና ምናልባት ናይ እገዳ ዕድላት ተሎ ኮይኑ እገዳ ንምግባር ክጠቕሞም ስለ ዝኽእል ዝፍትንዎ ዝነበሩ እዩ ግን ከም ዝረኣናዮ ናብ ኤርትራ ምስ ኣምባሳደር ናይ ኤርትራ ዝተራኸብሉ ነዚ ጉዳይ እዚ ከም ተዘራርብሉን መንግስቲ ኣሜሪካ ድማ ነቲ ህዝቢ ምስ ህዝቢ ርክብ ዝግበር ዘሎ ናይ ፅምዶ ከም ፅቡቅ ከም ዝተቐበሎ ምክንያቱ ሓደ ካብቲ ወሳኒ ርእሲ ጉምቲ ኤርትራ ወሲዳቶ ዘላ ኣብዚ እዋን እዚ ነቲ ናይ ዶባት ርክብ እዩ ካብ ዶባት ዝግበር ዘሎ ርክብ ንሕጊ ከም ዝጥሕስ ገይሩ ኣቢ ክገብሮ ሌይብል ክገብሮ ይድፍትን ዘሎ በቶም ካድረታት ናይ ህወሓት ኣብ ጎኑ ዘለዉ ገይሩ እዚ ግን ዝኾነ ይኹን ሕጊ ዝጥሕስ ከም ዘይኮነን ህዝቢ ንህዝቢ ምርኻብ ድማ ኣካል ናይ ውፅኢታዊ ተግባራዊ ናይ ሰላም መስርሕ ከም ምዃኑ መጠን ኣሜሪካ ንዑ ከም ፅቡቅ ከም ትሪዮን ክድፈኣሉ ከም ዘለዎን ስለ ዝተገልፀ እዚ ሓደ ካብቲ ተስፋ ዝህብ እዩ በዚ ኮይኑ በቲ ኣሜሪካ እንታይ ውሳነ ክትወስድ እያ ናበይ ገፃ ክትከይድ እያ እንታይ ክኸውን ናይ ኤንድ ዕላማናታ it's very difficult to know ከቢድ እዩ ንክትፈልጦ ግን እንታይ ክንርኢ ኢና ብዓለም ደረጃ እንታይ ይግበር ኣሎ ክንርኢ ብኡ መቃል ነዚ ከነንብቦ ክንፍትን ኢና ሽዑ Tonight, on the heels of President Trump signing his massive domestic policy bill into law, his former close ally, Elon Musk, announcing the formation of a new political party. Musk, the world's richest person, taking to his social media site X to say, "We live in a one-party system, not a democracy. Today, the America Party is formed to give you back your freedom." ከም ንሪኦ ዘለና ኣብ መንጎ ኢሎን ማስክን ዶናልድ ትራምፕን ዝነበረ ፍቕሪ ብፍትሕ ከም ዝተወደአ ጥራይ ዘይኮነ ኢሎን ማስክ ሓድሽ ፓርቲ ፖለቲካዊ ፓርቲ ኣብ ኣሜሪካ ኣታ ጀሚሩ ከም ዘለዎን እቲ ፓርቲ እቲ ድማ እንታይ ዝበሃል ኣሜሪካ ፓርቲ እዩ ዝብል ዘሎ ስለዚ we live in one party system ሓደ ኣብ ዓለምና ዝሃብተመን ዝበልሐ ርእሲ ዘለዎ ናይ ዘበና ኣልበርት አንስታይን ናይ ዘበና መን ኢኻ ትብሎ እቲ ካልእ ኤሌክትሪክ ዝመሃዘ ሓደሎ በልሕ ዝበሃል ኣሜሪካዊ anyway ኒኮላ ቴስላ እውን እታ ቴስላ ትብል ካምፓኒ እውን ሓደ ካብቶም ናይ ቀደም ኒኮላ ቴስላ ዝበሃል እቲ ዝበልሐ ርእሲ ዝነበረ እዩ ቶማስ ኤዲሰን ክልተ ተወዳደርቲ ነይሮም ቀደም ኣብ ፊዚክስን ማትስን ዝበልሐ ብዙሕ ኣበርክቶ ኣብ ሳይንስ ዝገበሩ ማለት እዩ ቶማስ ኤዲሰን ዝበሃል በቲ ሓደ እዚ ናይ ኤሌክትሪክ ባልብ ዝባሃዘ ገለ ዝብልዎ ዝያዳ ግን ካብኡ ዝበልሕ መን ነይሩ እቲ ኒኮላ ቴስላ ዝበሃል እዩ ሽም ናቱ ወሲዱ ነዛ ቴስላ ትብል ካምፓኒ ሂቦማ ስለዚ እቲ ሰብ እቲ ኣዝዩ ይበልሕ ነይሩ ግን ኣብ ቢዝነስ እቲ ቶማስ ኤዲሰን ብዙሕ ግዜ ስለ ዝተፃወተሉ ከምቲ ዝድለ ዝበልሕ ርእሲ እናሃለዎ ብዙሕ ዓወት ኣይገበረን እዮም ዝብልዎ ብግምጣሉ ቶማስ ኤዲሰን ይበልዕ ወድሓን ንሱ ንግደፎ ዲፍረንት ስቶሪ ኣሜዚንግ ስቶሪ ግን ካልእ ናይ ዘበና ኒኮላ ቴስላ ዝኾነ ኢሎን ማስክ እዩ ዝንገር ዳርጋ ምስ ኢሎን ማስክ ብበልሑ ዝወዳደር እውን ክጠቀስ ከቢድ እዩ ሃብታማት ምስ ዝወዳደሩ ክጠቀስ ትኽእል ኢኻ ግን ኢሎን ማስክ ኣብ ዝተፈላለዩ ኢንዳስትሪስ ፍሉይ ካምፓኒታት ካብ ግራውንድ ካብ ዜሮ እናበገሰ ንሰማይ ዘደየ በሰብ ስለ ዝኾነ ኣብዚታት ዲስፒት የለን ዝከራኸር ሰብ የለን እዚ ሰብ እዚ ኣብ ፖለቲካ ምስ ዶናልድ ትራምፕ ኮይኑ ዶናልድ ትራምፕ ዳርጋ ዘይነዓቕ ወይ ዓባ በርክቶ ገይሩ ኣብ ፕሬዚደንትነት ኣብፅዒዎ ብሓደ ኮይኖም ድማ ዓብይ ለውጢ ከምፁ እዮም ዝተባሃሉ ሕማቕ ኣጋጣሚ ኮይኑ ዶናልድ ትራምፕ ምስ ጀሚሩ ምስ ዝቐፀለ ሰብ የለን ክሳብ ሕጂ ምናልባት እዚ እንተቐፀለ ዝብል እምነት እዩ ነይሩ ዶናልድ ትራምፕ ኣብ ዝኾነ ይኹን ኣብ ቀዳማይ ምምሕዳር ምስ ዝነበሩ ኩሎም ገዲፎም እዮም ኣንፃሩ ኮይኖም እዮም ስለዚ ዶናልድ ትራምፕ ከምዚ ውሕጅ ጋሻ ውሕጅ ተኣቱ ምሱ ንዝተወሰነ ከይድካ ተላግስ ዓይነት እዩ እምበር ምስ ዶናልድ ትራምፕ ንሓባር ክትቅፅል ኣይትኽእልኒ ኢኻ እታ ሰበይቱ ከመይ ኢላ ትቕፅል ኣላ እውን ይብሉ እዮም ብሓፈሻ ግን that's another story ሕጂ እንታይ ዝብል ዘሎ ኢሎን ማስክ ኣብ መወዳእታ ቀደም ዴሞክራት ነይሩ ካብ ዴሞክራት ናብ ሪፐብሊካን ከይዱ ምስ ዶናልድ ትራምፕ ሰሪሑ ዶናልድ ትራምፕ ካብ ተስፋ ስለ ዘቑረፆ ኣብ ኣሜሪካ ሓንቲ ፓርቲ እያ ዘላ ኣብ ኤርትራ ክደፍ እንተሎ ኣብ ኣሜሪካ ድማ ዴሞክራትስን ሪፐብሊካን ዝብል ስእሊ እዩ ዘሎ እምበር ሓደ ፓርቲ ዘሎ ንሱ ድማ ንኣሜሪካ ኣብ ናይ ዕዳ መሸንቁቓ መመሊሱ እናደፈና ዝኸይድ ዘሎ እምበር ሓላፍነት ክወስድ ዝኽእል መንግስቲ የብልናን ስለዚ ሓድሽ መንግስቲ ሓድሽ ፓርቲ ክነምስርት ኢና ብምባል ተበጊሱ ኣሎ እንደ ግዜ ዝተናዓቀ ሰብ ግን ብዙሕ ግዜ ድማ ውፅኢት ዘምፀእ ሰብ ስለ ዝኾነ ዝነዓቕ ሓሳብ ኣይኮነን ብዙሓት ግን ሪፐብሊካን ይኹኑ ዴሞክራትስ ብክልቲኡ ወገን ሓሶት እዩ ክኸውን ዝኽእል ኣይኮነን ይብሉ ስለምንታይ ተወዳዳሪ ናቶም ኮይኑ ይመፅእ ስለ ዘሎ ኩሉ ጌና ነቲ ሓሳብ ከይተበገሰ ክቐትልዎ ስለ ዝደልዩ ዘለው እዩ እንታይ ዝበሃል መጀመርያ ይንዕቁኻ የሽካዕልሉልካ ድሕሪኡ ፀርፍካ የዳኽሙካ ኣብ መወዳእታ እዮም ዘጣቅዑልካ ስለዚ ኣብቲ ኢኒሻል ፌዝ ከዳኽሙ እዮም ዝፍትኑ ዘለው በት ዊ ዊል ሲ ኢሎን ማስክ ዝነዓቕ ሰብ ከም ዘይኮነ ንፈልጥ ኢና ምስ ዘሎ ብልሒ ምስ ዘሎ ናይ ቴክኖሎጂ ከለት ልዕሊ ኩሉ ድማ ፅልዋ ኣለዎ ሰብ እዚ ሃብቲ ኣለዎ ተቐባልነት ብሰባት ኣለዎ
بمنسيات بفلاي بعرفتو يكون منسيات عبت قبالنا تيزلو اف تكنولوجي امنا بلعيو التكنولوجي كتقام زخليو قبل على كل دما اف تويتر ناتو سوشيال ميديا لو كتقدو يتخلنا قطعصو يتخلنا خان سبزي سلازي منغستي نفسه بعلو منغستي سو الى ماسك منغستي جيف بيزوس فور اكزامبل واشنطن بوست بال غازيتا لوجن جيف بيزوس هابتاميو مودادرتي نعوجن he has very little influence على العالم امازون عب كامباني قال ملغ تلتخلق ናይ ኢሎን ማስክ ግን ኩሉ ዘማለዩ ሓደ ካምፓኒታት ዓበይቲ ኣለዎ ጥራይ ዘይኮነ ሃብታም እዩ ጥራይ ዘይኮነ ፅልዋ ኣለዎ እዚ ድማ ዴንጀረስ ኮምቢኔሽን ኢና ንብሎ ዘለና ሃብታም ፅልዋ ዘለዎ ፅልዋ ክፈጥር ዝኽእል ከምኡ ድማ ብኩሉ ዓይነት መንገዲ ክትዓፅዎ እንጠጦ ክትብሎ ዘይትኽእል ሚድያ ዝቆፃፀር ሰብ ስለ ዝኾነ the guy is going to be a very serious ኣብ ፖለቲካ ናይ ኣሜሪካ ለውጢ ከጋጥም ዝኽእል እንድሕር ኮይኑ ሳልሳይ ፓርቲ ወይ እውን ኣገዳሲ ፓርቲ ክመስረት ዝኽእል ተኮይኑ if there is any possibility Elon Musk يخبر زغل if Elon Musk يخبر تزيكيل دما it's not gonna happen أمنا وح جزيسي بعجبنا وح جزي كجبر كم زيكل من البعض مثلا به كون خليهم زبل وصلوا alright هابزينا البوليتيكا والسيركس وتسيلنا هانت تسفق نجار كريه كم يعرف سويس نزل لهم كا من البعض هانت تبقى بالنفس كون تخليها we placed an order for $7.5 billion for new jet fighters, and we just found out the things on the bottom. Ja, ich schon wieder. No, not the wheels, the weapons. Ja, genau, the weapons, danke. Are not included. Ja, easy. Okay, ich warte. Hallo, hier ist der Stefan Schlitzelmeier. Sorry, we signed a contract for $7.5 billion and we didn't realize that things to shoot are not included. It's a silly mistake, oder? But can happen. Weißt, it's like when you buy a new controller and you arrive home and you realize the batteries are not included. كوميديان يا سويسرلاند سويس مرة يصدقهم انت يزبل زلو ناكاب أمريكا سويسرلاند 35 أنا I don't know كندي بقطري F-35 بحالا نفر تغوز وسينو تواجه دما شوعتنا 5 بليون دولار ينيرو نقولو inclusive زخونه fixed price دما حنسب نتاو كونترات مسفرمو بانجيروم اتن 30 كندي نفرتين I don't know دحان كريكميت ارتيكل الله ودينا كنبكمنا ኢሎሞም ሪፈረንደም ተገይሩ ዘና ዛ ርስዚያ ካብ 2014 ዝጀመረት ድራማያ ኣይትውዳእን እያ ዛ ድራማ እዚያ ኣነ ኣብ ስዊስ እንድያ ዘለኹ ግን ሰልችያትኒ ገዲፈ ሎሚ ስለ ዝተመለሰት እያ ድሪያ ዘለኹ ኣበይ በፂሓ ከማን ኣይፈልጣን እየ ነይረ ባይ ዘ ወይ ኣብ ስዊስ ነብር ሰብ ይፈልጦ እዩ ብፖለቲካ ናይ ስዊስ መሰልቸው እዩ እንታይ ማለት እዩ ኩሉ ግዜ ሪፈረንደም ዘለዎ መንግስቲ ይመን እዩ ዝዓዲ እዚ ኣብዚ ዓዲ እዚ መንግስቲ ህዝቢ ኣያምኖን እዩ ኣያምኖን ስለ ዝኾነ ነፍሲ ወከፍ ዓባይ ስጉምቲ መንግስቲ ተገይሩ ህዝቢ ኣንፃሩ ሪፈረንደም እዩ ዝገብር ስለዚ እዛ ኣብ ሪፈረንደም ወሪዳ تخندي شق بحمسة نتحدى جلدي عبك بنيشتي بسنكف بس بتقبلنا ترخيب حالي فانيرا لازم نفرت جزائن تباهيلن شو عتنا بحمش بليون تخفيلو أمريكا دمك الله ما سلز غنو بومب زي بلهم ويكاتن ميسايلات دي بلنا نفرت ترى بس لكن سويس أنا سكوان تايلو مخونتهم أمريكاني لترتيره أتكرر ناي سويس أبتن نفرتهم تجيركم بس يأخلكم مش من كتواجو خينكم يلكو إلهم جيرو ما خيكوني لجميته يعني ترتيره مالتي بس خونه تحت زربرة تتقاس ويكات بومباتها زي بلا نفرتين لما كنزب وسقو حضرت ب4 بليون دي قالوا وسقو مستبع الأويات تجمير لهم حد شري فرندم كجبري أتنجنزب كخيدانين نايب حق الزجرين كنتاتنا نرزق لنا بزخات قبيلنا تدراما أبت كونترات نجبر كل الناس تبومباس رسينين الجتاك تقبلوا لا تقولوا نيش يسمعوا وسيلة الصغير عباي كوميديا غينا زي included. Ja, wie viel ist extra? 1.3 billion dollars. Okay. We can have a rabat like a summer sales or student discount? No? Not possible. Okay. So I will see what we can do. Worst case scenario, we use them for scenic flights on the Jungfrau yacht. Ja, ich weiß. Okay, tschüss. Ich danke. It's just 1 billion more. Easy order. Just some more radars on the highway, some more SBB jet control, and we are good. شكر هذا كويس ركز على تايز وزلا ونعلم تسويس لو يردهم يقول انت لوزي قال ديسكاونت قبل لا يدخلون كابتن حدا 3 بليون توسع لكم مثلا لهم الوقت ناكم زباله الا مزبله با
ኣብቲ ዝኸፈ ግዜ ወላ ነቲ 1.3 እንተደይከፊልና ተነፈርትሲ ዩንግ ፍራውዝ ባላለ ዓብ ጎቦ ናብ እንገፅና ንመዛወሪ ክንጥቀመለን ንኽእል ንኸ ኢሉ ነታ ቴሌፎን ምስ ዓፀው እንታይ ኢሉ ወስከ ነቲ ስዊስ ኣብጥቆ ዘሎ ከቢድ እዩ 1 ቢልዮን እዩ ማለት ማለት ሓደ ከቢድ ነገር ኣይኮን 1 ቢልዮን እዩ ኣብ ኣውቶባን ኣብቲ ሃይዌይ ማለት እዩ ካሜራታት ናይ ስፒድ ናይ ፍጥነት ካሜራታት ወሳሲኽና ገለመለ ብቐሊሉ ቀለምፅዑ ንኽእል ኢና ሓደ እኳ እዮም ጨፍጭፎም ግምፅዎ ቲፕሽ ናይ ስዊስ ሶሉሽን እዩ ነፍሲ ወከፍ ፀገም ብመኪና እናዘወርካ ኣብ ፓርኪንግ ገለመለ ብኸብታት እዮም ገንዘብ ዘምፅኡ እቲ በዓል ጀርመን ኣብ ካሊእ ዘለኹም ብዙሕ ኣይትፈልጥዎን እዮም ኣብ ስዊስ ዳርጋ መኪና ክዝውር ውርደት ክንብል ንኽእል ኢና እቲ ካሜራታሲ 120 እንድሕር ኢሎሞ ንእሽተይ እንተሓሊፍካ ትሓቢፅ ፀንሓካ እቲ ራዳራት ናቶም በን ገይሮም ይሃርሙኻ ንዓኻ በን ገይሮም ያጥቅዑኻ ይፈልጡ እዮም ገንዘብ ድማ ይእትወሎም እዩ ኣብዚኣ ኣላትኩም እታ ስቶሪ ወፂኣ ነይራ ጉዳይ ናይ F35 ኣደኖ ክንደይ ማዚዞም ነይሮም ሲስተር ነዊሕ ድራማ እያ እዚኣ በቃ ቀፃሊ ድራማ እዮም ዝብልዋ how many 6 billion fixed 36 ኣሜሪካ ሜድ 36 ነፈርቲ እዮም ኣዚዞም ነይሮም እዘን ነፈርቲ እዚአን ኩናት መፅኡ ዳርጋ እቲ ኩናት ሪስክ ናይ ኩናት ክውዳእ ቀሪቡ ለዘን እሳተን ከይመፃ እቲ ኩናት ከይመፅእ ጥራይ ኢኻ ትፍርህ መፅአን ገለ ነገር ክገብራ እናተባህላ እኮ እየን ከም ትሪእዎ ዘለኹም ግን እዛ ድራማ እዚኣ ዓባይ መስሓቂት ኮሜዲ ኮይና ኣላ ብዝኾነ ግን ንግዚኡ ድሓን ስዊስ they will find the solution ብዛዕባ ስዊስ ኣይጭነቕን they will always find the solution በቲ ኮይኑ በቲ ገለ ነገር ክገብሩ እዮም ኣብዚ ስለ ዘለና ንዓና ታክሲ ውስኻ ቢሎም እዮም ገለ ገይሮም ክኸፍልዎ እዮም ግን ዘገርም እዩ ክንዲዚ ዓይነት ጌጋ ምፍፃሙ ክንደይ ቆልጭ ኢልዎም ዘሎ ስዊስ ከዓ ኣርእሲ ስለ ዘይረኽቡ ድራማ እዩ ዝቀላስ ንነዊሕ እዋን ክቕፅል እዚ ፕሮባብሊ ገለ ፖለቲከኛታት ክጥረዙ እዮም ሰንኪ ዝፍልጥ እዩ ምክንያቱ ኣብ ስዊስ ብገንዘብ ሸለልትነት ዝበሃል የለን እቶም ፖለቲከኛታት ኣብዚ ዓዲ ኣብ መሸንቆ ይድሕዞም እቲ ህዝቢ ብሓቂ እዩ ኣካውንታብሊቲ ዘሎ ኣብዚ ዓዲ እዚ ዳርጋ ፖለቲከኛ ንኽትከውን ከመይ ጌርካ ትምረፅ ኣብ ስዊስ እየ ዝብላነ ማራዩ መሲባ ኣብዚ ዘሎ እቲ በቃ እቲ ፖለቲካ ድራማታት ዝኾነ ንእሽተይ ተተረኺቡ ዕድል ኣይህብዎም እዮም ነቶም ፖለቲከኛታት ዝኽብለኩም ከለኹ ግን ቅዱሳት እዮም እቶም ፖለቲከኛታት ይብለኩም ኣለኹም ፕሪቲ ማች ከም ካልኦት ሃገራት ፖለቲከኛታት ከምኡ እዮም ኣብዚ ዘለዉ እውን ካብ ሓስዮም ሓሳስዮም ኣብ ስልጣን መፅኦም ካል ኣጀንዶም እዮም ዝገብሩ ሕጂ ሓንቲ ነገር ክበኩም እየ ምናልባት ነገረ መንገድና ክንመሃረላ ንኽእል We delve into the world of crypto. Now, when you think cryptocurrency, sub-Saharan Africa doesn't naturally come to mind. The region accounts for the world's smallest share, making up just 2.7% of transactions between July of 2023 and June of 2024. But momentum is growing. When it comes to global adoption, Nigeria is second only to India. Ethiopia, Kenya, and South Africa are also ከም ትሪእዎ ዘለኹም እዚ ክሪፕቶ ዝበሃል ሴክተር ናብ ኣብ ኣፍሪካ ዘለኹም ኤርትራውያን ይመፀኩም ኣሎ just to be a little bit patient ናብ ኣፍሪካ ይመፅእ ከም ዘሎ ኣብ ግሎባል ክሪፕቶ ኣዶፕሽን ክረአ ከሎ ናይጀርያ ቁፅሪ 2 እያ ዘላ ናይጀርያ ብብዝሒ ክሪፕቶ እዮም ዝጥቀሙ ስለምንታይ ባጤራ ናይቲ ሃገር ኣመና ሕማቕ ስለ ዝኸደ እቲ ህዝቢ ዳርጋ ናብ ቢትኮይን ናብ ገለን ሃብትናቱ ብብዝሒ ዘሰጋግር ወላ እኳ እቲ መንግስቲ ክዓክቶ ክእግዶ ብዙሕ እንተፈተነ ባጤራ ናይቲ ሃገር ሕማቕ ስለ ዝኸደ ክሪፕቶ ኣብ ብዙሕ ነገር ሃብትናቶም ንምዕቃብ as a reserve asset በብዝሕ እዮም ዝጥቀምሉ by the way ቢትኮይን ኣብ ናይጀርያ ካብቲ ኖርማል ዋጋ ፀቢቑ ዝወሰኸ ዋጋ እዩ ዘለዎ ስለምንታይ ገንዘብካ ብኒያራ ምቕማጥ ማለት ኒያራ ባልቲ ባጤራ ናቶም ትርጉም የብሉን ናብ ወረቐት ዝቕየር ዘሎ ባጤራ ስለ ዝኾነ ከምኡውን ቅድሚ ሕጂ ኣብ በዓል ኣርጀንቲና ሰራየት ባጤራ ክመውት ተጀሚሩ ቢትኮይን is a very very interesting asset ክትሕዞ ንድሕር ኢልካ ገንዘብ ከና ቢትኮይን ክትቀይሮ ትኽእልካ እቲ ዝበለፀ ሃብትኻ ንከተሰጋግር ካብ ወለዶ ንወለዶ እቲ ዝበለፀ መሳርሒ እዩ ስለዚ ኣብ ኢትዮጵያ ድማ ይመፅእ ኣሎ ኢትዮጵያ ምስ ሕጂ ሊበራላይዜሽን ዝብልዎ ዘሎ ክኽፈት ኣሎ ዝብሎም ዘሎ ኢትዮጵያ መበል 26 ኣብ ናይ ክሪፕቶ ኢንዱስትሪ ኮይና ኣላ እዚ ድማ ዘይነዓቕ ኣድቫንቴጅ ይፈጢሩሎም ዘሎ ብዙሕ ሰብ ዘይፈልጦ እቲ ዲጋ ሕዳሴ ግድብ ዝብልዎ ዘሎ ኤሌክትሪክ ዝያዳ ንመን እዩ ዝጠቅም ዘሎ ቢትኮይን ማይኒንግ ብዙሓት ናይ ማይነርስ ብኤሌክትሪክ ገይሮም ብቴክኖሎጂ ቢትኮይን ዝሰርሑ ማለት እዩ ዝዕድኑ ማቴማቲካል ፕሮብለም ሶልቭ እናገበርካ ማለት እዩ ከምኡ ዝገብሩ ብዙሓት ካምፓኒታት እዮም ኣትዮም ዘለዉ ስለዚ ክሪፕቶ ኢንዱስትሪ ኣብ ኢትዮጵያ እናሰፍሐ ዝኸይ ዘሎ ካብኡ ቁርብ ርሕቕ ኢላ ድማ ኬንያ ኣላ ከምኡ ድማ ሳውት ኣፍሪካ ኣለዋ እዚአን ሃገራት እዚኣተን ናብቲ ክሪፕቶ ኣዘ ቢዝነስ ኣብተን ሃገራት እዚኣተን እናኣተወ ይኸይድ ኣለዉ ኣይ ዊሽ ኣት ሳም ፖይንት ነዚ ሓሳብ እዚ ናብ ኤርትራ ዝእትዎ እንደዝህሉ በጃኹም እቶም ኣብ ኤርትራ መንፈዓት ዘለዎም ገለ ትገብሩ እንተለኹም ሓብሩን እስከ
أبير ترازلهم نا تكنولوجي كلا تازخونكم if there is anything happening let me know أنا وندس مبلني تي نجرت كم زلوا تم تفلتوا بزعب زار السيزي but this would be كابني إثيوبيا كينيا نيجيريا بزبالة أنا يرترايز اللي كريبتو في لا بيتكوين سلمتاكم لكم الله بقداس لزيت عصا crypto is a very good solution if you don't believe me عين ترى منكم راشا انت قبر له تخطط له راشا بزح كريبتو يمستقم زلوا نتي قداتنا أمريكان نكال إنه مسجار مهنياتو بتي ستيبل كوينز بهالدو ببيتكوين وكمان نبيه سجاجر له بقى ليلة بلوك تشين كتفلت تدخل حاجن بزح حكس لك العلو كل دما ينزبك فريز كجبرك كاز خليه لنا عم نتحبت انت لك أقول حبتنا كبدولار كنت تقمته ببيتكوين تقمي كايو أما خد قاس أرند حرقيلك ما نم كمنت لك كاز خليه لنا ስለዚህ ከም ኤርትራ ኣብ ልኡላውነታ ብዙሕ ስራሕ ዘለዋ ብዙሕ ፈተነታት ዘለዋ ሃገር ነዚ ቴክኖሎጂ እዚ ብብዝሒ ክትጥቀመሉ ትኽእል ግን ብቁዕ ዝኾነ ናይ ቴክኖሎጂካዊ ፍልጠት ብዘለዎ ቲም እምበር ፅቂልካ ዘርከበ ክገብሮ ዝኽእል ነገር ኣይኮነን ኤርትራ ድማ ዝኣክል ናይ ቴክኖሎጂ ክኢላ ሰብ ዘለዋ እያ ብፍላይ ኣብ ደገ ዝብለኩም ኤርትራ ዘሎ ምናልባት ክንዱ ዝኣክል ዕድላ ዘይረኸበ ክኸውን ይኽእል እዩ ኣብ ደገ ግን ብፍልጠት ዝፀገበ መንእሰይ ኣለዋ ኣብ ደንብ ሃገራውነት ኣለዋ ካባይ ኣፀቢቖም ዝበልሑ መንእሰያት ኣለዋ ኤርትራ نزيوم سبازياتهم عند حركة تحزق إلهم نزع عودزي نيرترا نقدميت كم تسوى مخالو سلمتها أنا نيرترا بقلي لك تعود تخليها إلى زعمن نشتها قرص لزغنا وعود تزبي بقلي لي خاط عود تخلك إيرترا جست مبقاس رايز اللي أمبر أبزع عودزي كت عود تخليها يس مس تشاينا تبغى نقدي يخل ونا يخلي يقل كاب تشاينا وتساعد ما نزي كريبتو از اندستري ولا نزوم دجزا لنا نزي اندستري نزي تقاملو جنزام محوال نقلن مقبار نتمنقسي زبالة عدلاتهم كفترة المخالة زبالة بنات لنا زجن مسنا تجيركا تزراريبكا كدبرون تخيل كايو نسخن بليز باي بوحس من قدي كريبتو حزو بيتكوين حزو اتوم زحزناك ساعة كندا وسي تامسين لنا بعلنا نفلطيو كورس كجمرة خلو خانة بزعبا كريبتو مزراب اسران حمشن شح نيرو لومي ميتن شمن تنشح الله اب اسران حدا نشح كلا أنا زمهركم سبعة زعتوا له قد ما يبخال من قدام زعتوا بزحتهم أنا كورس جميرة كابزي تقول أسرع حدا شيء هنيرة حجي بيتين شو من تنشح الله تحري كل عامات 3 عامات كزارب كل غرمة it's gonna be different story لذي إزي كم تحساس بين أخاتكم تبقى يدلي ندك أنا دما لو كله كان مهرومن أبزع عود زك نقرأكم قبره من علنا investors that you guys need to know all right and the one that you choose is going to determine whether or not you'll have a lot of money in the future or if you'll be financially successful. The first type are people we call non-investors. All right, so you can see this picture right here. These are people who work all their lives and they depend on the government. زعبزسي كندي دسيب لنا مسلكم توم كند تمهارون عتو دوكيوم. I know بفاينانس أجيبهم يوم زوم سترازياتهم زوم دوكزيوم ناتو سوشيال ميديا أكاونت يبلينجن ندك خا كم يجر كفاينانس تمهرهم بفلا إنجليش تزارب زلهم هاجر نسب زدليهم ترهبكم ناتو فيديو ندقهم تريومهم تسميعهم مالتي تعقسن تلوم نبي حقك حق زوم يخليو I try to teach my kids as well كمهرهم يفتني يجن أب علم تزخبر انتايو ندق خام مهاريو نمنتاي كبير خون دق خان عم أبوهم ترايخة ما مرجعهم كوزها قرب كبد زبالي ملو بملو كم قبل كل يجن they listen to me جي أبو ودي دموز جمير سلسلو نتو دموز ناتو كم يجير مانش كقبر خمزلو يا مغري كمان مغار عدو عيوعلني سخاتكم ونا مغرو درو ناشت وسيتاتر له he has to save قال جنزب كابيتشيك نبر جمير نيرا تنك دامت كل التوارح نايدو موزو اوكي بزح جاب نيرو خون خلي حجك نكريو خلو سيف قبر جمير له كلام الله سلازي باقو زي كونفرسيشن ناي جنزب مزدكنا كنجمرو خنكلالنا ناي سيفينج مينتاليتي مجمر يا سيف قبر خلالو سب تحريو انفست قبر زغل السود ما كاب وحد دموز دي جمر كاب وحد دموز دحر جميرو ما عبد دموز دما كم هروز غلو سلازي نسخان تديجر كيو نسخان تديجر كايو نسخان تديجر كمو دقهم كقبروا زغلو everything كتقبروا تقولوا لكم كاليتي مخرج باكم دقهم زي مخرجكم انا بهوتي زغبر كوي زي مخرجكم عبيت قولوا سلازلوني تايز بلاكم زلو صبغ نجر زبلص تليفون زبلص كدان ايتغزولو سلامتاي صباح نقو سراح مسرخبو بعلوم نتدبلص اب هيوت كرخبون تخيلهم كونفيدنس يزفطرلهم እቲ ዝኸበረ ክዳን እቲ ዝኸበረ ጫማ እቲ ዝኸበረ ቴሌፎን ንስኻ ትሕተኻ ከለኻ ትገዛሎም ተለኻ they don't have hunger ከምዚ ኣነሲ ደሞዝ ምስ ረኸብኩስ እንታይ ክገብር እየ ዝብል ሕልሚ ከይህልዎም ይኽእል እዩ ኣነ ናተይ እምንቶ እየ ዝብለኩም ኣብ ሂወተይ ኣነ ብዙሕ ስለ ዘይነበረኒ ንእሽተይ ከለኹ ሕጂ ዘለኒ ነገራት ብጣዕሚ ዕጋበት ዝፈጥረለይ ስለምንታይ from nowhere ኣብዚ ሕጂ ዘለኹ ደረጃ ስለ ዝበፅሕኩ
ደቀይ ድማ ብስተኻለነ መጠን ነዚ ዓይነት ፊሊንግ ከሰማቕርዎ የዝደሊ ስለዚ ድሩድ ዝኾነ ባጀት ትቦም ንሽተይ ፖኬት ገንዘብ ትገብርሎም ነገራት ድማ ሌተስት ቴሌፎን ኣይትግዝኡሎም 6-7 ወይ iPhone 16 ተሎ iPhone 12 ኢኻ ክትገዝኣሉ ዘለካ ክወርድ ኣሎ he has to have the eager the desire ኣነሲ ነቲ ዝበለፀ ባዕለይ ክገዝኦሲ ክጎይለን ንኽብል ክኽእል ኣሎ ስለዚ ባዕሉ ስራሕ ደመወዝ ምስ ረኸበ እቲ ዝበለፀ ነገር ክገዝእ ክጅምር ከሎ ኣብ ሂወቱ ዕጋበት ሂቦ ስራሕ ትርጉም ከም ዘለዎን ደመወዝ ትርጉም ከም ዘለዎ ድማ ክኸውን ይኽእል እዚኣ ነግረ መንገደይ ንሽተይ ምኽሪ ወስከብል ደልየ እዚ ምኽሪ እዚ እኳ ገዲፈ ነይረ ነዊሕ ግን ምናልባት ንገለ ይኹም ይጠቅም ክኸውን ኢለ ድምለሶ ዘለኹ እንድሕር ዝበዝሓኩም ኣሎ ንገሩ ናብቲ ዜና ጥራይ ከተኩር ክልየ አጂ ናብቲ ኔክስት ሌላ ምንም ስራ የላችሁም። በፍጥነት ትግራይ ወደ ግጭት እንዳይገባ ወደ ጦርነት እንዳይገባ ስራችሁን አሁን ጀምሩ። ከተጀመረ በኋላ ብትናገሩ ዋጋ የለውም። አሁን ተማሕፂነሎም ናብ ክቡር ቀዳማይ ሚኒስትር አብይ አሕመድ ኢሉ ቤት ጽሕፈት ህወሓት ኣብ ጸሓፈ ደብዳቤ ህወሓት ስምምዕነት ፕሪቶሪያን ሕገ መንግስቲ ይከበርን ምባሉ ከመ ኩናት ጻሕተራይነት ምቕራብ ግቡእ ኣይኮነን ክብል ንርእይቶ ቀዳማይ ሚኒስትር አብይ አሕመድ ግብረ መልሲ ይበሎም ስምምዕነት ፕሪቶሪያ ንፈረም ጥራሕ ዘይኮነን ንጎረባብቲ ሃገራት እውን ዘሎ ረብሓ ተኣሚንሉ ዝተፈረመ ምዃኑ ዝገልጽ ህወሓት ሲሑኳ መሰረታዊ ኣገልግሎታት ቴሌኮም መብራህትን ትራንስፖርትን ብምምላስ ጸገማት ህዝቢ ትግራይ እንተጠቃለሎም ብሙሉእነት ግን መሰረታዊ ጸገማት ትግራይ ዝፈትሐ ኣይኮነን እዩ ኢሎም ተሓታትነትን ፍትሕን ዝተፈጸሙ ግፍዕታት ከምኡን ፖለቲካዊ ድርድራት ንክዕወቱም መንግስቲ ፌደራል ሓላፍነቱ ኣይዋፅኣን ዘሎ ክብል ህወሓት ገሊጾሎም ሕገ መንግስታውያን ግዛኣታት ትግራይ ዝወረሩ ሓይልታትን ሰፈርትን ኣብ ምውፃእ ከምኡን ዝተመዛበሉን ዝተሰደዱን ወገናት ናብ መረበቱ ምምላስ ዝብሎም ካብ ቃል ዝሓለፈ ተግባር የለን ኢሉ ንፌደራል ዝነቐፈ ህወሓት ትግራዋይ መሰረታዊ ባዕሉ ናይ ምምሕዳር መስሉ ተኸልኪሎም ኣብ ኢትዮጵያ ምግላልን ኣድልዎን ይበፅሖም ከም ዘለን ህዝቢ ትግራይ ዝበፅሖ በደል ካሕሳን ዳግመ ህንፀት እምበር መፈራርሒ ኩናት ክበፅሖ የቡልን ክብል ፀዊዖሎም ብወገኖም ስምምዕነት ፕሪቶሪያ ሰላማዊ ብዝኾነ መንገዲ ብሙሉእነት ክፍጸም ኣፈራርምቲ ኣካላት ሕብረት ኣፍሪካ ፓነል ከካይድ ብተደጋጋሚ ከም ዝፀውዐን እንተኾነ ግና እወንታዊ ምላሽ ከም ዘይረኸበ ህወሓት ገሊፆም ይኹን እምበር መንግስቲ ፌደራል ዝፀንሑ ጸገማት ትግራይ ኣብ ክንዲ ምፍታሕ ኣብ ምዕራብ ትግራይን ክልል ከም ንሪኦ ዘለና ኣብ መንጎ ትግራይን አብይ አሕመድ ናብ ትግራይ ገጹ ዝገብሮ ዘሎ ፕሮፓጋንዳ ሓደ ሰብ በሺር ሓሺ ዩሱፍ ዝበሃል ዳርጋ ዕሉል ደጋፊ ናይ ቲዲኤፍ ወይ ናይ ትግራይ ቃልሲ ዝነበረ ሰብ እንታይ ኢሉ ኣሎ ነዚ ሕጂ ዝሓለፈ መደረ ናይ አብይ አሕመድ ምስ ሰማዕኩ ኣባይቶ ዝገበሮ ልክዕ ነቲ ኣብ 2020 ቅድሚ ኩናት ናይ ትግራይ ምውልዑ ዝተዛረቦ ተመሳሳሊ ኩነታት ኮይኑ ርአዮ ኢሉ እዚ እንታይ ማለት እዩ ልክዕ ቅድሚ ኩናት ምጅማሩ ዝተዛረበ ዘረባ ነዚ ከም ዝመስል ዝነበረ the main goal of Abiy Ahmed was to send a message to Eritrea and the TPLF from the parliament እቲ ቀንዲ መልእኽቲ ናይቲ ፕራይም ሚኒስተር ድማ ንኤርትራ ይኹን ንህወሓት መልእኽቲ ንምስዳድ እዩ ነይሩ ይብል ኣሎ Abiy's speech was similar to the speech he gave before the Tigray war. He repeated yesterday that the traditional elders, embassies, and everyone should act now and stop the war that is coming to Tigray. You have no business acting now. You have no business acting now and stopping the war. If you talk now, it will not make sense, he said. ስለዚ ካልእ ኩሉ ሰራሕኩም ገዲፍኩም ናብቲ ኩነታት ከድኩም ነቲ ኩናት ጠጠው ከተብሎ ፈትኑ እዩ ዝብል ዘሎ እዚ ከዓ ንመን እዮም ክፍትኑ መን እቲ ኩናት ዝጅምር ዘሎ ንመን እዮም ጠጠው ከብሉ he again said that the TPLF group is relying on another country to support it but he noted that they have this and they are not able to he indirectly referred to Eritrea እዚ ከዓ ህወሓት ካልኦት ዝድግፎ ሓይልታት ናይ ደገለው ንኤርትራ ማለት እዩ ከም ዝተዛረበ ተዛሪብሎ he described the Tigray people and the TPLF as a cat and a mouse ነቲ መራሕቲ ናይ ህወሓትን ነቲ ሰራዊትን ድማ መንእሰይን ድማ ከምቲ ናይ ድሙ ፃዕረሞት ናይ ጭዋሲ ንድሙ ደስታዩ ገለ እናበለ ዝተዛረቦ ቦጌር ዝገለጾ እዩ ስለዚ he again noted that the war between the mountaineers and the AK has been overcome. Meanwhile, criticizing them, he gave an example of old Nokia and the modern mobile phones of today. He described them as those who are still stuck with Nokia. ስለዚ ብዙሕ ናይ ኣሽከዕላልን ናይ ንዕቀትን ቋንቋታት ኣብ ልዕሊ እቲ ናይ ህወሓት መርሕነት እንኮላይ ኣብ ልዕሊ ኤርትራ እውን ብዙሕ ኣሽከዕላልን ንዕቀትን ከም ዘለዎ ኢና ንፈልጥ ልክዕ ከምቲ ናይ ቀደም ኖኪያ ቅድሚ ክንደይ ዓመት ዝነበረን ናይ ሎሚ ዘለዋ ቴሌፎናትን ከተወዳድረን ዘይትኽእል እዩ ዝብል ናብ ባእስን ተመፂኻ ሓቂ ንምዝራብ ኖኪያ ናይ ቀደም እየን ከድመዓ ዝኽእላ ኣይተረድኦን ግን ኦፍኮርስ ቴክኖሎጂ ኣገዳስነት ኣለዎ እዩ ዝብል ንሱ ረቂቕ ናይ ቴክኖሎጂ ብቅዓት ከም ዘለዎ ገይሩ ነፍሲ ዝቆፅር በቲ ኮይኑ በቲ ታዲድ ናቱ ናብ ትግራይ ገጹ ቀሊል ክኸውን ከም ዘይክእል እዩ ዝንገር ዘሎ
بحفشة أتي حجز جبرو لأن أنا زجبرو أكايداجن نتجراي ترايدي كونه نتجراي أبي أحمد ترايدي كونه تجمم تجارب بعبيو أبكينا تحدث أمي خد سلزلون نفسه زخالة أجمي جت يوم زلوا زد ما أب تجراي زلوا أجم ناب أبي تراي أبزت أمتولو أجم كونه ما يكلني زعبي أجم ناي تجراي كوين زلوا أتابنا حتحدهم أتنسي أم زلوا برد تنسي زلا من حتحدهم عندك هاس يوم زغل تجراي نسو مخانيو زنجر زلوا I think تم عبي تعددين ولا تي civil society زبال نزي كونتات تطون مبال تبغى صوتاتي وسط كم زلوا يزنجر أبز خف بركة كي معبله هزو زفتح كركب جوبعي حزب أو ركبات تجريز أو تقريبا أبوانا وكنتات تجري عملكتو مجلس الزرقحة تيتكال تمالي نهلو الناس بتجري بحبار زمكة تجرلاي لومي ناب بوزقتو تقير ستكسر لكنتات مرعي نتيجة تقالش العلامات زعبان سلاتي أبز فحسوا مشانقوم عرس قتلت كم في زمن زحسوا يقبل ملكيت الأم يتحدى جنيا تكبر سلاتي بترم قبال نتيجة علي بريتيرا كفرس مخنيات مخان سلزخنم زخني يكون حيلي كاب سلام وزت وزعيم قالوا سجمدي كيوسد أو عتنا دارب نام عبد الملزاب الجامعة كانوا في قربات مخنون نجلس كن فوتو إلى لام أبو وجرات رئيس تبعله ملكة حد قوانسين مفتاح ما عبيت عد وجرات زجوروا عبركتهم عب كل كبابين زركب عبيت عدن هزبن سنة عب نتيب بمبال نتم سلام فطيرم كنت هتكهد زجوروا عبيت عد وجرات تمام أخبرت على النايلم جزيهم محدار تجري نزي كم نريو زلنا تي أب تجري زلوا كنتات نمعقات بزح تبغى صوتاتين كل طفس قمتاتين كم زاد اللي زنجر زلوا كنتات كوينو تقول دايجن أب تجري تي وتهدراوي متفنان نريو زلنا بعبيو أبوليتيكا وسنا حساون زي ما تزيو حركة بتي أبو زلوا زعبيت أجمع زبال زلوا بيمانن أجمع زنفس زي تجبت حبري تاونا له حركة بزو مذكرة بعدي زموز بلو وسب انتايلس إفنيرو كم انتاي مزروبات حبريتا صغير كابوغا بالكاري دي صحف ويس انتايو عن دير داني شعبيا بس منجس إثيوبيا كنت درادر زبل مسوعتنا منجس السعودي عرب لومي كم زغربة يسمع يزلو يبلالهم أرنو تأزناتو بين دش دي زلوا ويس بخميو دمسهم تم حبريتا فلتني بحفشة منجس إيرترا مس إثيوبيا كزرارب نفس السعودي علو صديد اللو زبلي زيجي بعتاتهم أنا كان زين نقفا برس لزوج صغيريو اتميت أنت تقايدو نراب عايز يزخون زلو أبستخاير اللي سلستك زي دما فشيليو اتنا حج جرم زبلاكاجن تسعوعيد كابتم شعبيا مقرابو كابتم شعبيا مقرابيو سكاز مثل نجار اللهم تراي أنت خوينس نتوب شعبيا تأمامينهم تصنيهم زموقوز اللو لكور كابادو مايدا تراي سوري أنا مسناي تقرأ تقرينيا فاميليار كونا لاني أبياني زخونة سلام يلنمو كله بالزب انت زودا نربح امبر اين قدان لو كل جن كسد هي بينين anyway whatever تاتا ملقتها بزين رياضة لنا أمون إيرتران إثيوبيان زرب نخجبر إيرتران سعودية سديدة يزبل I think ملسكها نقفا برسنا بردما مذكرة بعد زمو حصوت كم بهلي ما يزيد عم حصوت كي تزارب انتو علوم زحم ببال مليش ومالا سلزي بوغا بيل كام زراب بزوح جزيه نبور كم حدا نبور نقر ترايوز وسادزلو اتزعبي الديبيت نريو زلناغن امونغوتي belief system ويون political understanding تقراي كمي تخون ابزبل عبي بفلاي تقراي نيتيوبيا بخمي تريا ابزبل يزلو تديبيت مجمريا بزن جمر نتتصمدو زبال نمفراس قبر زلون نتتصمدو كحيل زدال زلون ديبيت نريه تي وسو حتو زدلي ايكونن أنا ثواب بار زد نقول نقرأ متجاوب هبوز حقوقي تقيدو أفس حال تقدس جوا إنجي تقطعري تقيد كسر رئيس خمسة عيد يصنعك هذا عبي قال معد مسكالاش إنه ودي ويصنعك لأن حدا مالت توقع حدا زوج حدا اللي يجزي عرق كبير بحجرة تعرف نقدر توقع يدلعل بالسودانية نسأل عينها ناي مجمريات نسأل عينها نبف نيرا تداقامي زنقرنا بوليتيكا بحالتنا زنقرنا تخكلين جاي حجنا نحن نحن واقع يبنا سلز نحن إيرتران دم عزم تسألنا زلوا ناي أورم حيلي نقولنا زت فيه قلت نقري ناي أورم حيلي حزلوا اتحادة
ትግራይን ኣጥፊኡ ኣብዚ ከባቢ ዘሎ ኣጥፊኡ ሓያል ናይዚ ከባቢ ኮይኑ ንኢትዮጵያ ክገዝእ ዝደለየ ሃፍቲ ካብቲ ወርቅና ጀሚርካ ናይ 100 ገለ እዚ ፅምዶ እዚ ውሱር ሕቶ ዘድልዮ ኣይኮነን ሕጂ እቲ ገለ ክፋል ናይ ትግራይ እቲ ፅምዶ ውሕስነት ናይ ትግራይ ንምውሓስ ዓብ ተራ ዘለዎ ከም ዝኾነ ይዝነግር ምክንያቱ ዕጫ ህዝቢ ትግራይ ብፍላይ ኣብዚ ሕጂ እዋን ትግራይ ናበይ ገፀ ክትከይድ ትደሊ ኣብ ትግራይ ዝተፈራረቀ ወይ እውን ተፈላለየ ዓይነት አንደርስታንዲንግ እዩ ዘሎ እዚ ከዓ ሓደ ካብቲ ንጹር ዝኾነ ዕላማ ንክህልዎም ወይ እውን ኣብ ሓደ መንገዲ ኣቕኒዖም ንክኸዱ ኣሲሩ ሒዝዎም ዘሎ ነገር እንተሎ ንስዩ where do they move from here ናበይ ገጽካ ክኽየድ ዝኽእል ካብዚ ንዝብል ነቲ ትግራይ ዝበሃል ብፍላይ ነቲ ፖለቲካዊ ክላስ ናይ ትግራይ ሕልኽላኽ ኮይንዎ ዘሎ ካብ ኣብ ዝመጽእ ወይ ካብ ገለ ዝመጽእ ፈተና ደይኮነ ብዓብዩ ንሳቶም ዘለዎም መርገፂ what is their priority ናበይ ገጾም እዮም ክኸዱ ዝብል ኣብኡ ዘሎ ትሽግር ኮይኑ ዝረአየኒ ንዓይ because ብጣዕሚ ብመሰረቱ ዝተፈላለየ ስነ ሓሳብ ሒዞም መፅኦም ስለ ዘሎ እምበር ኣቢ ክሳዕ ክንዱ ሽግር ክኾኖም ኣማይከኣለን ምክንያቱ ኣቢ ሰራዊቱ ካብ ፋኖ ክሓልፍ ኣይከኣለን ኣሎ እቲ ዝዓበየ ንተጋሩ ሕልኽላኽ ኮይንዎም ዘሎ ግን እቲ ኣብ መንጎኦም ዘሎ ዘይንጹረ ተሓሳስባ እዩ መለስ ብሉፅ መራሒ ክኸውን ይኽእል እዩ ናይ መለስ ብሉፅ መራሕነት ግን ብመንፅር ረብሓ ህዝቢ ትግራይ ብመንፅር ምርግጋፅ ብሄራዊ መጻኢ ዕድል ህዝቢ ትግራይ ትሕቲ ናይ ኢሳያስ እዩ ጥራሕ ዘይኮነስ ምስ ኢሳያስ ዝወዳደር ኣይኮነን ብስሩ እንታይ እዩ ረብሓ ገዲፍሉ መለስ ለህዝቢ ትግራይ እንታይ ረብሓ ገዲፍሉ ጄኖሳይድ የምፅኢሉ መለስ ሕጂ ኣብዚ ንስማዕ ብግምጣሉ እቲ ካልእ ካውንተር ኣርጊመንት ዝበሃል ዘለኻ ትግራይ ምስ ኢትዮጵያ ብጣዕሚ ከም ዘርባሓ ድማ ዝብሉካ ስሙ ማለት ኢትዮጵያንስ ወይ ድማ ኣፍቃሪ ኢትዮጵያ ድዮም ማሊክ ኣሎ ይከኣል ይዕርዩ ኣነ ኣፍቃሪ ኢትዮጵያ ዝኾነሉ ብዙሕ ምክንያታት ኣሎ ምክንያታዊ እውን ስለ ዝኾነ እቲ ኢትዮጵያንስ ዝብል ጥርጥር የብሉን እታ ኢትዮጵያ ትበሃል ዓዲ እኮ ኣብ ምንታይ ግዜ እያ እሞ ንተጋሩ ምሒራዊ ፅቡቕ ዴሞክራሲ ሂባ ሃፀይ ቴድሮስ ናይ ትግራይ ትውልዲ ከም ዘለዎም ኣፅመ ጊዮርጊስ ፅሒፉ ኣሎ ሃፀይ ሃይለ ስላሴ ካብ ተንቤን ይውለድ እየ ኢሎም ካብ ፀፀራ ስቲል ዝፍለጥ ብቤት ፍርዲ መጉይቶም ካብኡ ትውልዲ ከም ዘለዎም ግራት ወሲዶም እዮም ዋላ ተጋሩ ኣብቲ ቦታታት ይንበሩ እምበር ትስርሒት ባዕሉ ግን ንትግራዋይን ትግራዋይነትን እናጨፍጨፈ እናጨቆነ ዝመፀ እዩ ዝብል እየ ዘልዕል ዘለኹ እምበር ተጋሩ ኣይነበሩን ኣይኮነን ግን ስርሒት ባዕሉ ፀገም ትጭቆና ኣጋኒና እየና አንገሶም እንታይ መሲልካ ትግራይ ኣብ ኩሉ ፖለቲካ ነይረኣያ ንብል ኣለና ኣንጻራዊ ኣብ ብዙሕ ግዜ እውን ዓርሰ ምሕደራ እውን ነይርዋ ኣብዚ 50 ዓመት ኣከባቢ ዝይ ምእንታን ትወጣት ብስምዒት ቀስቂስካ ኣንታጎናይዝ ገይርካ ልቓልሲ ክላዓል ምክሕርን ብዙሕ ናይ ሓሾት ትርክቲ ተዘሪኡ እዩ ናይ ትግራይ ህዝቢ ካብ ካልኦት ኢትዮጵያውያን ብዝተፈለየ ልበይኑ ልበፅሖ ጭቆና የለን እንዲያውም ካፍንቲ እዩ ቁሩ ካባና ፅልም ዝብሉ ኣሕዋትና ልብዙሕ ግዜ ኣብ መሸጣኦም ተጋሩ ተሳቲፍና ኢና ክሻዕ ካልኣይ ወያነ ነይረ ወልቃይት ይሸጥ ኮነ ሰብ ትማሊ ብስሩ እውን ኮን ድሕዳ ርኢኻ ንኣብነት ሕዚ 21 ክፍለ ዘመንና ኔና ሻዕብያ ናብ ትግራይ እንከኣቱ ከሎ ዝሰርሖ ግፍዕን ኣፀይ ምኒልክ ዝሰርዕዎ ኣዕሪ ኣይ ብስትሮ ይረኸብ እቲ ናይ ሻዕብያ ዝሓመቐ ደቂ ኣንስትዮ ዓሚፁ ክኾን ይኽእል እዩ ናይ ኣፀይ ምኒልክ ሰራዊት ናብ ደቂ ኣንስትዮ ማህፀን ላማ የእትወን መስመር ኣታ እዚኦም ሰባት እዚኣቶም ከመይ ዝበለ ረሳሕ ሓንጎል እዩ ዘለዎም ኣታ ሰብ ከመይ ገይሩ ላማ ማህፀን ናይ ሰብ ዝእቱ ኣታ እምበር ጥዕና ኣለዎም እዩ ከመይ ገይሩ ሓደ ተባዕታይ ኣብ ማህፀን ናይ ሓንቲ ጓል ንሰይቲ መስማር ወይ ገለ መለክ እቱ ዝኽእል ኣላይ እቲ ሓሳብ ኣብ ርእስኻ ከምኡ ዓይነት ክመፅእ ምኻሉ ጥራይ ከማን ሕደኖ ማን ኣነ ቅድሚ እዚ ዘረባ እዚ ካብ ኣፎም ዝወፅእ ዘሎ እዚ ሓሳብ እዚ ኣብ ርእሰይ ብፍፁም ተሓሲቡን በፂሑን ዘይፈልጥ ነገር እዩ እንተ ክንዲ ብፅሑ ውላድካ ይመሓለን እየ ግን ኣብ ኤርትራ ከምዚ ክገብር ዝኽእል ዓይነት ሰብ ኣሎ ኢለ ክሓስብ ይኸብደኒ ባይ ደ ወይ እቲ ዝብልዎ ዘለዉ ንኣብነት ኣብ ማሕፀን ናይ ሰባት ፅሑፍ ተፃሒፉ ወረቐት እትዮም ዝበሉ እቲ ወረቐት ናይ ኤርትራ ትግርኛ እውን ኣይኮነን ታው ተፃሒፉ ዘሎ ከም ድራማ ዝተሰንዐ ክኸውን ከም ዝኽእል
إذا زربا زياجن بس حجي the century زبل زوج صارت حبريدا كاو تمركزهم بحالزي كم تري وزن لهم أتحسسهم لك كم تجلسهم استسعوا وجايو ترجعهم لهم تجلسوا كم يتجمع دول تري لهم رؤسو دما بكفاء كاو استجمع ده كاو نلعب استجمع ده داي اليوم كسب زلوا دما أمم جزء قربا بتزبي سلام كلي كلني سلام انتاي الجمهوري دكتوري يزبال كابس غير تزداربو زلوا سبقن التاريخ ما أبزخون يكون جزء إيرتراوي قبل الكال زي كم غير يفلتني إيرتراغ نما جمري في تاريخ جزء أمريكا إثيوبيا ترى إيرترا أوكي كم نكال وتهدروا علامة أبسب نادي سبع حركة بتخلون أتشينيريو ترى إيرتراغ بحمق نجر زخص سراويت هيكون ديسيبلين زلويو أب سراويت نيرنا تعليمنا إيرترا ما بعابي ديسيبليني هاي سنة سرعات نخد جبر زرية كامبر حقنا خد حس جبر كايكون بحفشة تزبلو وزلو again قبل علز بإيرترا كما يزبلت كله كم زلو أب إيرترا زلو بلوني روك أراويتيو هيمانو زي بلو سيد أنا وسراويت نابلكا نمسيت أنا تو كم تي أمريكا بزوج زي بتمن إيرترا تكملوا زي نبرت بعلى زي ما نتيجة لو نابز مسؤول ولا نمسجار عتيقو تبجيس زليو نبي حكي تروسوس كند منتاي الزين عزم مسلوك ساعة كندي حدا جنيا سبات معاني خاطري لغشتي دقهم عمصو إلو أي جددن بكمان جحيلي كون إلو إيدس لمرزل لمجفح ويلخون حمام بس ساعة نصف من تعت على بال أي تنقص قصر ناس هاي السلاسة جيجان أتازغل أبرسهم زلي تا زي كل زي أبرسهم زلي زخواني يخون شبت سند يبلكمن بقى بيلي تزارب زلو شباب إلكا كمزة عين الزرباك تزاربون دحزني but again تي أنتي إيرتراز بهالبروباغندا نويح سراور شديد زلو خمس غنى نما جنزاب زعكليو مخان مراحيو نزيز مسل تقوينو كمخبلين برتايدا ባለበት ትንፋሽ ምን እንደሚሰመከር መደበር የሆነ በቃ መደበር እና ይህንን ስብሰባ በጥሩ መንገድ ነው ያየሁት። መጠናከር አለበት። መደመር ኢናክሽን እንደዚህ አይነት አራምባና ቆቦ ቢሰበሰብ የገረወይና ማዕት ውጤት ያመጣሉ ያላችሁ ቢኖር ድምጽ ብቻ ነው። ድምጽ ብቻ ነው። ምክንያቱም መጀመሪያ የሚያግባባህ ነገር ያስፈልጋል። ተመልከቱ። እንታይ ዝብል ዘሎ አብይ አሕመድ መጀመሪያ ናይቶም ኩሎም ትሪዎም ዘለኹም ናይ ሸኔ ናይ ፋኖ ናይ ጀዋር ናይ ገለመለ ልደቱ ገለመለ ኩላቶም ተኣኪቦም ዝነበሩ ንዓቢ ራዕዲ ፈጢሩሉ እዚ እንታይ ኢሉ ፀፊዩ ኣብቲ ፓርላማ መፅዩ ሲ እዞም ሰባት እዚኣቶም ብካልእ ተራኺቦም ዘይፈልጡ ሲ ኣብ ሓደ መጋባያ ብሓደ ክሰርሑ ዝገበሮም ሲ እቲ መደመር ኣነ ዝብሎ ዝነበርኩ ሲ ብተግባር ክገብርዎ ርኢና መደመር ኢንኣክሽን ብምባል ገሊፀ ኣለኹ ብምባል ክዛረብ ፈቲኑ ቅድሚ እዚኣ ናይዚ ቴድሮስ መልሲ ድማ ጀዋር እንታይ ኢልዎ ናይ ብሓቂ መደመር ኢንኣክሽን ኮይኑ እንተዝረኣየካ ዳ እንታይ ክትገብር ኣብ ኢትዮጵያ ንኸይኣቱ ቴሌቭዥን ኣቲ ኢንተርነት ዓፂኻዮ ዩቱብ ጠጠው ኣቢልካ ነርካ ኢልዎ ስለዚ ኣጋይን ሓሳቡ ምዃኑ ኣፍሊጡ ኣብታ ዘረባ ጥራይ ናቱ ግን እንታይ ይብላ ኣሎ መደመር ኢንኣክሽን ፅቡቅ እዩ እቲ ኣነ ዝሓስብ ዝሰበኽኮ መደመር ንሳቶም የተግብርዎ ኣለዉ እንድሕሪ ኢሉ ፅቡቅ ነገር እዩ ምስ ይብላ ኣሎ ግምጥል ኢሉ እንታይ ይብላ ኣሎ እዚኦም ተኣኪቦም ለውጢ ከምፅኦም ድሕሪ ኢሎምኩም ድማ ከምዚ ናይ ጥርሑ ገረዊና ገረውሮ ዝብል ዳንበር ቁም ነገር ዘለዎ ነገር ከምዘይኮነ ወይ ጥዑይ ሙዚቃ ክፈጥረልካ ዘይክእል ዝዓይነቱ ኢኻ ይብል ስለዚ በቲ መደመር ኢንኣክሽን ይብላ ኣሎ በቲ ካልእ ድማ ከምዚ ተደሚርካ ተምፅኦ ነገር የለን ይብላ ኣሎ ስለዚ መደመር ናይ ጥርሑ ገረዊና በረውሮ ዝብል ነገር እምበር ውፅኢት ዘለዎ ኣይኮነን ዘተንበስ ዘረባ እዩ እናበለ እዮም ዝላገፅሉ ዘሎ መደመር ኢንኣክሽን ነው መጠናከር አለበት በጥሩ ነው ያየሁት ካለ በኋላ እንደዚህ አይነት የገረዊና ስብስብ ይጠቅማል ወይ ካላችሁኝ ደግሞ አይጠቅምም የሚያግባባ ነገር ያስፈልጋል አለ which means መደመር ገረዊና ነው ማለት ነው መደመር ገረዊና ነው አብይ አህመድ ነው ያለው anyway ከምዚ ገይሮም ቤላ ገይሮም ብቃላት እዮም ዝፃወትሉ ናይ ቃላት ክኢላታት እዮም አንጻሩ ዘለዎ ኣይተረድኦን ኣሎ ንሱ በራ አይ እስቲ ኩነታት አብይ አሕመድ ንጎም ሸትን ሰራዊት የሰልጥን ለንቀነ ጥራይሲ ሰራዊት አሰልጢነ ኢሉ ፍሉይ ተሓዲዱ ዝገብር ዘሎ አብይ አሕመድ እቶም ሰራዊት የሰልጥኖም ዘሎ ኣብዚ ከሪየኩም መኮንናት የሰልጥን ጀነራላት የሰልጥን ኮሚ የለን ተሓዲድ
ፍሉይ ሰራዊት ይገብር ከም ዘሎ ብርሃን ጁላ ሰቱ የሚል ስጋቶችን ማስቀረት መክተንና አሸንፈን እነሆ ዛሬ ከብተና ስጋት የተለቀ በቃ ቀጻሊ ሓድሽ ወተሃደር አሰልጠንኩ መኮንናት አሰልጠንኩ ገለመለይ ዝብል አባይታ ቀረይዎ እዚኦም የምቶም ሰራዊቱ ብዝኸድዎ መዓልታዊ ሸነ ከመገይሩ ክማርኾም ይውዕል ፋኖ ከመገይሩ ክማርኾም ይውዕል በቃ ዳርጋ ነቲ ሰራዊት ናይቲ ፋኖን ሸነንሲ ጽቡቕ ዝኾነ ሪል ኤግዛምፕል ይዘለዎም ሰልጢኖም በሸሓት ተመሪቆም ተባሂሎም ሓንሳብ ካብ ነፈሪት ክዘሉ ንሪኦም ንክልል አምሓራ ወይ ናብ ኦሮሚያ ምስከዱ ድማ እዚያ ተጋጥሞም ተኣኪብካ ብረትካ ረኪብካ ዕጥቅኻን ስንቅኻን ረኪብካ ተሰሪዕካ ያላ ማለት እዩ ታንክ ዘይብሎም መካናይዝ ሰራዊት ዘይብሎም ወላ ሓንቲ ዘይብሎም ኣብ በረኻታት ከላሽንን ካዝናን ከማን ተለዎም ብኦም እዮም ዝማርኹ ዘለዉ ዝምድብ ሰራዊት ዝበሃል ደመወዝተኛ ሰራዊት እዩ ስለዚ አብይ አሕመድ ኪኖ ፈኸራ ወላ ሓንቲ ዓቕሚ ከም ዘይብሉን እቲ ኩነታት ድማ ካብ መዓልቲ ናብ መዓልቲ ናበይ ገፁ ይኸይድ ከም ዘሎ ስለ ዝፈልጥ ዘሎ እዩ ነዚ ምዃኑ እናፈለጡ ዝሕዝን ረዩ ብዚ እዚኦም እቶም ተቃወምቲ ባህልቲ እዮም ሓደ ካብቶም ተቃወምቲ ዝበሃል ዘሎ ሓደ ስታይልዎም እስከ ኣብዚ ቀርኒ ኣፍሪካ ዘሎ ፖለቲካ ንበይኒ ይልካ በቃ ኣበይ ፀኒሕካ ናበይ ካ ትኸይድ ዝትሪእዎ ዘለኹም ታሕቲ ሓደ ተቃዋማይ የባህላ እዩ ኣብቲ ናይ ፊልድ ማርሻል ስእሊ ዘለዎ I don't know ኣብቲ ሓለቃ ስታፍ ዘለዎ ቦታ ድዩ ከይዱ ዋላ ኣብቲ ኦፊስ ኣብቲ ቤት ፅሕፈት እዩ ኣብቲ ፓላሶ ተፀጊዑ ተሳኢሉ I don't know በቃ our appreciation goes to the Ethiopian National Defense Forces for their steadfast initiative and ongoing commitment to peace, national security, and regional stability. Thank you for your unwavering support for the Eritrean people's struggle for liberty, peace, and dignity. እዚ ኣብ ትሕቲ ስእሊ ናይ ፊልድ ማርሻል ናይ ቀደም ምሩቕ ናይ ኤርትራ ዝነበረ ኣብ ትሕቲኡ ኮይኑ ስለቲ ትገብሩልና ዘለኹም ዓብይ ሓገዝ ሎጂስቲካውን ካልን ሓገዝ ናይ ብሓቂና ነመስግን እዩ ዝብል ዘሎ እንታይ እዮም ሓጊዞምኩም ናበይ ገፅኩም ኢኹም ትኸዱ ዘለኹም what exactly are you guys doing nobody knows ወላ ሓደ ዝፈልጦ ነገር የለን ንቐፅል ግን ኣብዚ እቲ ተቃውሞ ናበይ በፂሒ ከም ዘሎ ንኽትፈልጡ ኢለ ናይ ብሓቂ ዝዓሰወ ተቃውሞ ኢና ንርኢ ዘለና ክሳብ ልቢ ዜንዚ ተበይ ተማላዩ እቲ ኣብደይቲያ ትነብራ ኣይክእል ዓይነት سجنيتي يقولها أتغير يقولها سنعرف يقولها نعكاني لبي سعد رئيسي أما ودا تتقاومسي أب سجنيتي أتغير سنعرفها تريفايز لكم زلوا سلسي عندما كم رئيس كساد لبيا هجاب عون كتب آسيا من يكساد تتكون أبزي من يخرس تتكونها من يخطى لب تخون دلا زيانة بعلا كتب آس كم تغليزي ኣብ ኣዲስ ኣበባ ምስ ኣቢ ገለመለ ተራኺብና ተባሂሉ ያይ ተመሊሱ ላይ ዲፕሎማሲ ዝግበር ዘሎ ኩነታት ኢና ንርኢ ዘለና ከምዚ ናትና ክጎዩ ዘይከኣሉ ማሕበራዊ ህይወቶም ዝኣስሮም ኣዝዮም ዓበይትን ቅዱሳትን ኤርትራውያን ኩሉ ግዜ ብድሕሪና ከም ዘለዉ ከዓኒ ክሕብር ይፈቱ ማለት እዩ ብቴሌፎን ኮይኖም ዘማእዝኑና ዝቕልሱና ዘማኽሩና ኣዝዮም ዓበይቲ ኤርትራውያን ኣለዉ ኩሉ ግዜ ማለት እዩ ሕጂ እዚ እናተማላላና ከምዝና ኾነ ይኸይድ ስለ ዘሎ ብጣዕሚ ዝጎደለና ነገር ክሳብ ሕጂ የለን ማለት እዩ ብሓሳብ ይኹን ብካልእ ፅቡቅ እዩ ዘሎ ካብዚ ድኒኻ ብሓፈሻ ከምዞም ንሪኦም ዘለና ወላቲ ብወገን ትግራይ ትቐደም ዝድግፎም ዝነበረ ኣንፃሮም ተሰሊፉ ስለ ዘሎ ሽግሮም እናገደደ እዩ ዝኸይድ ዘሎ አሚን ዳትስ ሪያሊቲ ኢሎሞ በቃ ኣነ እኳ ንክልቲ ሕብረተሰብ ዝጠቅም ክትርኢ እንተዘይክኢልካ ኖ ሕወሓት ክጠፋ ኣለዎ ክደፍኡ ክጠፋ ኣለዎ ንዓ ሃይና ብትኽቲ ከቢልና ክንቀብረካ ምስ ኣብይ ኣሕመድ ዳሴት በቃ ወላ ሓንቲ ካልስ ክንገብር ኣይንኽእል ኢና ትሓስባ ዘለካ ምፃእ ኣባይታ ውረድ ትቁረፅ ያ just keep going ቀፅል ብሓፈሻ ከም ንሪኦ ዘለና እቲ ናቶም ዓንዳር ኣካይዳ ነቲ መንእሰይ ትማለ ኣብ ጎኖም ዝነበረ ትግራዋይ እውን ኣንፃሮም ከም ዝስለፍ ዝገብርዎ ዘለው እዚ ኻ እንታይ ዘርእየካ ሓደ ግዜ ኤርትራ ክሳዕ ክንደይ ዕድለኛ ምዃና ንኽትፈልጥ እዩ ዝገብረካ ቢኮዝ ሓደ ግዜ ፀላኢኻ ክጋገ ከሎ ወይ እውን ፀላኢ ናይ ሃገርካ ክጋገ ከሎ እንታይ ክትገብሮ የልካ ክትርብሾ የብልካ let them make the biggest mistake እቲ ተቃዋሞ ዝበሃል ዝነበረ ኣንፃር ኤርትራ በዓሉ ንነብሱ ኣብ ዝሓሰረ ደረጃ ብምውዳቕ ንህዝቢ ኤርትራ ነቲ ንሱ ኣደናጊርዎ ዝነበረ ህዝቢ ኤርትራ ኣብ ጎኒ ሃገሩን ኣብ ጎኒ ህዝቡን ከም ዝምለስ ይገብርዎ ኣለዎ ስለምንታይ ኣብይ ኣሕመድ ብግልፂ ንኤርትራ ናፅነታን ልውላውነታን ክግህስ እናደለየ ከሎ
بيعتنات كخنا لمس إن عند علمه أتي إيرتراوي جنوين اللي أبقولهم تسليف زنا برون زم سبازياتهم أيكون لو تخمسولو نتحاجر الله تنزبلا نكتفو مستكت فز دل زلو تسليفهم سلو زلو اتجايم أبو خلو يبرهالهم and this is what makes it very interesting. عندنا نجار سكاب زيك بكم كل سبون كمهار الله زخل. غير يتم هاجر نقدر لا ترف بميسارو تمرت بيتو جاد تمرتيل يتم هاجر ብዙ ሰው ማይገባው ነው አሁን አንዳንድ ጊዜ መጣና ሃርቫርድ ይላል ሃርቫርድ is not የትርፍ ትምህርት ቤት በእንዳውመንት የሚሰራ ትምህርት ቤት ግን አንድ ተማሪ ሃርቫርድ ለማምረት እዚ ሚኒስተር ኦፍ ኤጁኬሽን ኣብ ኢትዮጵያ ይዝኸውን ዘሎ ብዙሕ ግዜ ዘረባናቶ ኣይሰማኒ ብርሃኑ ነጋ ዝበሃል ሓንቲ ዘረባ ተዛረባ ግን ናይ ብሓቂ ፅብቕቲ ኮይና ረኺባታ ኣብ ዝኾነት ይኹን ሃገር ኤጁኬሽን ትምህርቲ ብናይ መክሰብ ትካላት እንድሕር ተኪካዮ ሕብረተሰብ ክቕየር ኣይክእልኒ ዝብል ዘሎ እንታይ ማለት እዩ እዚ ትምህርቲ ብናፃ ይክኸውን ዘለዎ ስለምንታይ ሕብረተሰብካ ንትቕይረልካ ኣብቲ ሃገር ኢኻ ኢንቨስት ትገብር ዘለኻ ኣብቲ ንኡስ ወለዶ ኢኻ ኢንቨስት ትገብር ዘለኻ ልክዕ ፅርግያ ትሰርሕ ከም ዘለኻ ካብ ፅርግያ ንላዕሊ ልክዕ ሕክምና ከም ትሰርሕ ዘለኻ ካብ ሕክምና ንላዕሊ ልክዕ ካብ ኤርፖርት ትሰርሕ ከም ዘለኻ ካብ ኤርፖርት ንላዕሊ ስለምንታይ እቲ ቀዳማይ ዝኾነ ኢንቨስትመንት ናይ ሕብረተሰብ ህዝቢ ስለ ዝኾነ ስለዚ ኤጁኬሽን ማስት ቢ ፍሪ እናበለ ዲበይ ዝገብር ዘሎ لأنكنا إيرترا graduate جيرالا إزاي viral كونز جبوي نيرو جن بحال أبتي أبحر حدا جزء بزحي دخام نزل لنا معناته سلاينا التاكس جبرنا بتن إحنا بزلنا نجري يبلو منيلو نبزح من سيناتنا ده مزبك لي قال سبالو إيرترا تزاربني أزول زي مزرابنا كم يتأمنا يلا مزرابنا قداسيو إيرترا نتجبري أزولكم زي جبرك أبنا إيربورت يسرحنا حدش فاي أباز تسرحي أكشلي جن كم تزدل أدفرتايزر قبرنا أوكي نتوني صرح زلنا أدفرتايزر مقبارنا حدا أقامنا إيرتراوي يعني زي بديهم له أقامنا اثنين أبي أحمد ثلاثة شيخ كادرتات اللوك بحال كله نتزلوا أدفرتايزر مقبار بتعمل لنك أنا زقبر لهم كونفرنس ما كميلوا زوخونا نقدر زقبرنا أدفرتايز قبروا وقت كله لكم كيتكم سئلكم أوردوا of course نزك بالكله معبول سئل تاسئلهم يمزبوهم بوست قبروا خلوا دماغ قدحنا حدا أب حنتا أنا قريداني رجزينا أقولكم بر كم زلعت أديهم استفل عليه أكاونت كم شير كم زقبروه زري كنتات أكيبا نير انتين مالتيو إيرترا لنكنا أب بقدامي ديجريز تمرقوا 409 شمتن سبات كاب كوليج ناي بزنس اند سوشيال ساينسز ناي عبد الغيح كوليج مالتيو كم دما بدبلوماس تمرقوا صراحة مشان إن دايتينس بالعصر شمتن ناي مرات مالتيو كاباتهم دما 4% تكنسي من بارني area of study تتمرتا وستمارو economics and finance management and public administration law accounting sociology and archaeology history library science and information English language sociology and social work tourism and hotel management and banking فزت تتمرتات بتعمي أقدس في الدتاتنا نرجع لنا سلزي زيهم من سياداتهم دما أبز جبا بوتا دحر رخيبهم كم تزدل لنا تعاقد طبعا إيرترا مبربار عبد قدرك قبر زخوليام سلزي كم زع عينات تقبر زلو حركاتي فايرال خيز قبو ببزع الشركة قبر زقبو نقر انتلو ازي اون تاوي معبالاتات ناي تمهاريو ناي graduation season دما ببزعي ولا وحدة كاونتي هلا بيرترا كلاتهم شركة قبر وزلو نحنا دقز لنا دما بزبز حق زي شركة قبر زقبارناي because تي بوليتيكاو نقر ترايدي كونس ابتي سيفيلاو نقرات زكاية زلون كنساتف كنكلالنا نزوم من سيادما بروح مساين صبوغ مساين صبوغ أدلني من يلو نابلكو نابتنكس صقر. Well, first of all, well on the sprints. I mean, okay, there's the satisfaction of seeing that your legs are working, but the slight disappointment not to win. Yeah, I mean today, first of all, I'm super happy with my shape. Yeah, it was good. I would say today I felt pretty good. I really enjoyed my day, and yeah, from the start was really nervous, and I knew like 30-40k to go, it's gonna happen inshallah. So I tried myself in the good way, and then I managed to be with the first group, and then in the sprint, yeah, I was all alone by myself, and then I spent a lot of energy, and then in the end, I think Gasper was the fastest today. Hey, yeah, fuck.
I mean, it's already many times second this year, so I'm a bit disappointed. What did you miss? Maybe someone with you? Absolutely, yeah. Yeah. I miss at least if I have one guy, I think. بيننا بحق ماري ربزيا حقنا مزراب كل زكالو perfectly سريح خلو أبتقدم يستجني ناي تور دي فرانس 2025 مالتيو كل زكالو أبتبقى كونديشن تبقى نتسمع خلو تمعالت بتبقى ناخد خلو أبتاني موداتا بينو بمنبارو حدا ودقانتا زي منبارو نعبوتا كتحوزة زغل كل نقر بعلو خقبر بمخالو بزح انرجي لوز كم زقبرن أبتاني موداتا سبرينت دما استعقب حيلناتو كم تزدلي قدامي كم تسوي كالن تعالى بموت وقنا يتحقسن بيني بقى كقرمكم هي هذا expectation حلمنا يرو نزا قدامي تستجل نعنا نيرتراويان زعق بوصيتي خامتي خابيني we know challenge زلو جن نقدك قامتو دما نمخصاص يكون تتكمل له سمعوا نعم خاصس اللي يكون I think it must be better, but yeah, it is what it is. We are in Tour de France, you know. It's not gonna be everything perfect, but yeah, it's first day, so we have 20 days left. Still. عفشا أبتور دي فرانس ورادر كم زلنا متنقن كل نجار كم تدلي هيكون الكانيو سلزي نزلوا بدهوتا تقبلك زكالك مقباريو نابليو زازيبو أبت بوديوم مزديبه بوديوم ببزحيدي مهلاو ولكن متي ولدرون رينا قن نتقدم يتابعت سلزلا كنت عرفت إراتو الخمزلا نرلنا سبغي قن تيجرنس تي سمعنا يتعود تدرايف كم زلوا نرلنا. I'm super happy with my shape. I felt really comfortable from the start until the finish, and yeah, that gives me motivate to keep continue for the upcoming days. And but to be honest, I'm a bit tired to become again second. It's not nice, especially here in Tour de France, the first stage. But yeah, I'm happy with my shape. You won the green jersey last year. You're wearing the white jersey. حفشا كم دري زلنا بينام not a bad thing حفشا كالاي بموصو كم زغطعو ببزحي كالاي جزي كالاي وص سلازلو زحقو سنن دس بلن نجار يكونن نابلي دزارب زلو but understandable ردويو نسو زدليو زلون زحسب زلو كاليو تي زقاتم زلو دما كالي سلازو خونه اب تور دي فرانس قداماي قص مست زلو كنتات مبل كالاي متاون عنا زحقوسيو بينام جن he expects more كابتو زلو وددر جن أسرع مع التخاصل زلوا بحجي he has more to deliver بزح عدلات كقاطع ما يخلي تسفان جبر أبزمت دما حسب البوك سمرلو كل خاتكون دما بسألو تسني و بينام تراجعنا يكون أنا ودي درزلو قالوا بزحت إيرتراويان دما ودي درنا تشاينا يساتفوا كم زلوا كم تري ومزلهم بزحت من سياتنا أب تشاينا 6 Eritrean professional cyclists representing their respective clubs will race in the 8th stage 2025 محل تور ناي تشاينا يو ابو كساتف مخانم كاب الا شدشته لو مجمير مالتيو ورا شوعاتك 17 سنه زكاد سلازي صبوق عدل لمنا يالو من ساتهم ون بتعمل صبوق دس بليا تشاينا مخانو دما مثلنا ايرترا سلنا ايرترا بزبلتي اب تشاينا نمزرقح العلا قداس نزلويو سلازي ناي بحق دس بلي تشاينا دما مساي كم مخانمتن او يودادرو مهلاهم صبوق زغونه سلي ايرتراوين ابو كاتو مخالم this is going to give us ጽቡቕ ዝኾነ ኣድቫንቴጅ ከብዩ ንኤርትራ ኣብ ድመፅእ ዘሎ ስለዚ ኣብ ቢንያም ኣጆሃር ብሎ ኣብ ነፍሲ ወከፍ ውድድር ናቱ ፍሉይ ነገር ክግበር ከሎ ላይፋት እየ ሰለብሬት ክገብረ ክፍትነ ኢን ደ ሚን ታይም ግን ነቲ ዘሎ ኩነታት እናገረኣናዮ ክንከይድ ኢና ክልተ ኣገደስቲ ቪድዮታት ምዚ ዘይተሓሓዛ ክንርኢና ቅድሚ ናበን ምስጋረይ ግን ኮሜንት ሰክሽን ኣብ ዝሓለፈ ቪድዮ ዝተዋህበኒ ሓደ ፊድባክ ክብየ ከም ንሪኦ ዘለና أبي أنا CIA لوخ كم زخوني I don't know CIA خماني حصريهم نزك كوترجن كوتروا كم زلجن كبردو جيرناري نايلنا هنا تبتنا نيويوركر زجبرون تلو من أمريكا كموتلا كعلى سلام كموتلا كم زلي الحرب كم زي بالجليس نيرو برهان has given yes تنا برهان ذهبوا interview سراويتنا يرتراو تي خمسة لزبالو أجد سينيرو هذا سبب ما بزن تايلن لو دي درار you are worried that the Muslim will take over I am not worried Number one, I just stated the fact. Both in Eritrea and Europe. Where did you find the statistics regarding that, the Muslim in Eritrea? أنا Eritrea statistics رياكم كنت زاري بس أنت هيجي نبلا كله. Look around you. حزب Eritrea 50-50 لنا. 5 مسلم 5% ما كريستيان بل. then كبابي ختمت. كده إسلام ترى لها كبابي خا. أبي أوروبا أنت لها أمريكا أنت لها. بس كريستياني يبدأ جزء له والشيء جزء له خلينا بلغ لنا. سلازي نعطي
just كابتي زريو زلو calculate جبركو جمت وشيده كم زبزل عمر مسلم أي وزون ويون كل أتوم في إيرترا تريفهم دلوبر كون no absolutely بزحات مسلم وسيم لكن generally proportionality تاريخها more مسلم أبي إيرترا كله كم زغلو جام علني I didn't see any statistics and that doesn't mean anything I just stated fact تزلوا وصري قوين زغلي جليس أبي أوروبا جنيس fact already the Muslim population إن أبي خير كم زلون at some stage تعرف استوى عامات دما نتي حبرتسبنا أوروبا overtake جبروهم زغلو فرهي زلوا سلمتاي تم أوروبا هنا يولدونيهم we know this you know this سلزي there is no discussion أبي تراجن مسلم كاب كريستيان بزيحمون I didn't say it's a problem I didn't say أبي ترا كلا عينة mindset زلوا just I'm trying to state نتكونتات نمجلات يتتكملوا probably ما أقدر معكم تخينوا I'm sorry I don't want to mention those things أمون غير تراويان distrust كفترة يدلني بزحات سلة صحفكم ليه حماقة تسمعكم ني زبيرترا زرق تولو أجمع تولي is not my thing generally again أنا نتزول كالو ونت في لين Eritrea it's irrelevant to compare the demographic change in Europe and Eritrea definitely yes na Europa مكيارات na Eritrea كالي كلني again just because you don't do it doesn't mean it doesn't exist تي حبرتسب بخمية بزح بخمية كي يقدل مجلسون مردون تبغيو إذا مالت جن automatically الحماق أوروبانكو إسلام دومينيت جرو ممالاتكم ودت على ما يكون إسلامكم سخايم زين برزلو إسلام أبكبابي خاين برلهم سخاين برلو سلزي هذا إسلاموفوبيا كل وقت يقبل they are just they have a religion كم تسغز لك سغتو صادون هيمانو تلو هاي رايو كل سبك صار حلو زلو تخبابيركا تنبرلو environment المفتار كل جه هيمانوتات قالوا هيمانوتات تلو تخبابيركا كتنبرلو تخل نزيخة نتزمت زلو ولدو كتمهرو زلكا قبل دلي بحفشة حنت بزيا على بوازيا جرو كود عيد نزيا رأس زيا مالتي. سبعة هيمانوس يقولون إنه ما يتعلم صبغا مقباسي دحزي يسسبيك كيغر مدن حد السبعة إذا هيمانوس يقول صبغ بمقبارك كدوم يسسرعي كبين قرات جماعة كيزون إلى حسين إذا هيمانوس علمنا نبهان عرفوا فوق نوافع ثم هيمانوس يقولون زيعتهم كعملاق زبلو قبل انت رأي قبل خوي نفسي إزي عملاق يقولون من هنا إزغر نتوم أين ملخك عنا زبلو قن قبل تعاتوس فتصمو دي ويس نتوم نملخك عنا نابلنا قبل تعاتوس زي دي قبل نايمن يخوني لس يحاسب يتمع بيرا يخبلك حاجة مولعته قن تايك بلاك عي عالم كل جزي إذا حاجة عن سخان نحلو لزلنا سخانه لله لومي كاب جزا وتصنع بصراحة زغادة تصبح كاب صراحة زي كملس بغت حتى العلس زنينو محفشة هيمانوت ويون امنت على النزبلن نت امنت اب املاخ يمني نابلغن exactly نت املاخ زبلو صراحة تسرحن مني ناب املاخ زقربه very good question unfortunately I don't have an answer كاب امنت على النجن تكبار زلو زيادة ناملاخ كحجوس كم زخلجن قمت على الناتي أتوم مرحت هيمانوت جن ويونا هيمانوت كإلا تاتجن ناتكم ريتو كتبوا لتقولوا نابلكم أيلو مارس سبز خدة مزيح قد فكم أبكالي الرغبنا بيني ودي قرما هاي أفرو بيني ودي قرماي بولوخي كواتي قداماي مريت كاي حملة هاي أفرو بيني ودي قرماي لالو لا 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 أبيتالي سوكيتام لكالو ما فرنسا هاتريك سريح كالو فنتيس كاتوات كما كلهم سلم فتو حبري ككلهم يريتراوني لهم تكريمهم أفريكا وين كلهم تحبينهم لالو